ቅሰነለይ ኣብ ዘለኻሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ሙሉእ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላዝቦ ጠሓሲ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ቅሰነለይ ኣብ ዘለኻሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ምሩጽ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላግቦ ጠሓሲ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ ቀሲነ። አንስተዋል። በጣም ትልቅ ታሪካዊ ስምምነት ነው ኢትዮጵያ ያደረገችው። Ships to Israel. Russia requested an urgent ለውጥና እዩ ዳስ አምባሳደር ስሙን አልጠቅስም፣ ግጭት ከመፈጠሩ በፊት ወደ መቀሌ ሄዶ ዳ ዳ ባ ባ ዳ ዳ ቡ ቡ ተደባደቡ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ድማ ኣብ ከባቢና ብፍላይ ኣብ ቀርኒ ኣፍሪካ ዘጋጥሙ ዘለዉ ወይ ምስ ቀርኒ ኣፍሪካ፣ ምስ ፖለቲካዊ ምንቅስቃሳት ናይ ቀርኒ ኣፍሪካ ዝተሓሓዙ ንኤርትራ ድማ ብቐጥታ ወይ ብተዘዋዋሪ ክጸልዉ ዝኽእሉ ሓበሬታታት ሒዘ ቀሪበ ኣለኹ። ከም ትፈልጥዎ ቀርኒ ኣፍሪካ ብፍላይ ድማ ብወገን ቀይሕ ባሕሪ ሕጂ ድማ ብዝለዓለ ናህሪ ዝቕጽል ዘሎ ኣብታ ዝነበረታ መሊሱ ተወሲኽዋ ኣሎ ማለት እዩ። ስለዚ ጉዳይ ናይ ኢትዮጵያ ሓደ ካብቲ ነቲ ዞባ ርግኣት ከሊኡ ዘሎ ኩነታት ኮይኑ ከሎ ሕጂ ድማ ምስ ሑቲ ብኣሜሪካን ብመሻርክታን ዝግበር ዘሎ መጥቃዕቲ ነቲ ዞባ ኣብ ዝለዓለ ደረጃ ናይ ጸጥታዊ ሽግር ኣውዲቕዎ ኣሎ። ስለዚ ንእሽተይ ነገር ጥራይ ዘድልዮ ዘሎ ሕጂ እቲ ዝሆል እቲ ብምሉእ እቲ ሪጅን ወይ ከዓ እቲ ዞባ ናብ ቃልቃል ዝብል ውግእ ንኽኣቱ ኣብ ተጠንቀቕ ዘሎ ኩነታት ኮይኑ ኣሎ። ነዚ ድማ ብወገን ቀይሕ ባሕሪ ኣብ ዳርጋ ኣብ ውግእ ኣትዩ ከሎ ብወገን ኢትዮጵያ ድማ ንዕኡ ክንዲ ዘደቓቕስ ዝፍትኑ መመሊሶም ዝቐሳቕስ ኩነታት ካብ ምግባር ዓዲ ይወሓሉን። ስለዚ ብኩሉ መዳይ ነዚ ኩነታት ክንሪኦ ኢና። መጀመርያ እቲ ጉዳይ ናይ ቀይሕ ባሕሪ ናቶም ጌና እቲ ሕልምታቶም ከም ዘየቋረፀን ብዝለዓለ ናህሪ ይቕፅልዎ ከም ዘለውን ብፍላይ ድማ ብዓለም ለኸ ብኢንተርናሽናል ሚድያ ነቲ ጉዳይ ናይ ቀይሕ ባሕሪ ዝምልከት እንታይ ይብሉ ኣለዉ ወይ እንታይ ዓይነት ካቨሬጅ ይወሃብ ኣሎ። እቲ ናይ UN ኩነታት እታ ነፋሪት ኣብ ሶማልያ ናብ ኣልሸባብ ዝኸደት እውን ክፋል ናይቲ ዜና ኮይና ኣላ። ሕጂ እውን ተመሳሳሊ ካልኦት ሓይልታት ብፍላይ ውሽጣዊ ጉዳይ ናይ ኢትዮጵያ ምናልባት ምዕራባዊ ሚድያ ኣፅቂጡ ይርእዮ ኣሎ፣ ግን ንዑ ዝገልፅ ሓበሬታ ወፂኡ ኣሎ። ስለዚ ብዙሕ ንኤርትራ ብቐጥታ ክፀልዋ ዝኽእል ናይ ግብፂ ምምፃእ ምስ ናይ ግብፂ ዝተሓሓዝ ኩነታት ድማ ሚኒስትር ናይ ጉዳያት ወፃኢ ናይ ግብፂ ድሕሪ ናይ ፕሬዚደንት ሶማልያ ኣብ ኣስመራ ኣትዩ ከም ዝተመልሰን፣ ስለዚ ንዑ ዝምልከት ድማ ሓበሬታ ኣለኒ። ላይክ ግበሩ፣ ሰፖርት ግበሩ። ዓቕሊ ጌርኩም ተኸይድኩም ድማ ብዙሕ ኣገዳሲ ሓበሬታ ክንርኢን ክንፈልጥን ንኽእል ኢና እናበልኩ መጀመርያ let's get started። ብዛዕባ እዚ ሓደ ሪፖርት ብዛዕባ እቲ ዲል ተገይሩ ዘሎ እስከ ንስማዕ። It currently relies on a single corridor for 95% of its imports and exports. The agreement prompted questions about its potential impact. Have a look. Ethiopia, the world's most populous landlocked country, signed a significant agreement with Somaliland, marking a crucial step toward gaining sea access. The deal involves Somaliland leasing a 20-kilometer stretch of its coastline to Ethiopia for a marine force base, strengthening security, economic, and political So, መጀመርያ እቲ ኩነታት ብብዙሓት ናይ ኣፍሪካውያን ቻነልስ እውን ምናልባት ፈሊጥካ ድዩ ከይፈለጥካ ዝግበር ዘሎ ብዓይኒ ቁጠባ ክረአ ከሎ ከም ፅቡቕ ተበግሶ ገይሮም እዮም ዝወስድዎ ዘለዉ። ከምኡ ዓይነት ሪፖርት እዩ። ኦፍ ኮርስ ንኢትዮጵያ ዝድግፍ ሚድያ ኣብ ዓለም ኣዝዩ ብዙሕ እዩ ዘሎ። እዚ ኢትዮጵያ 95% ናይቲ ኢምፖርት ን ኤክስፖርት ወይ ከዓ ሰደድን ንውሽጥን ንደገን ብኣፍ ደገ ባሕሪ ወይ ከዓ ብወደብ ናይ ጅቡቲ ትጥቀም ነይራ። ተገዲዳ ኣይኮነትን፣ ምርጫ ስለ ዝኾነ እዩ ከምኡ ነይሩ። ወደብ ዓሰብ ክትጥቀም ትኽእል ነይራ። But anyway, this is another story። ስለዚ ካብ ከምዚ ወፃኢ ብሶማሊላንድ ክትጥቀም ምውሳና ከም ፅቡቕ ነገር ነቲ ቁጠባ ድማ ኣገዳሲ ከም ዝኾነ ንኣፍሪካ እውን ፅቡቕ ክኸውን ከም ዝኽእል። ክንሪኦ ከለና ምስዚ ሕጂ ዘሎ ኩነታት ግን ብዓይኒ ቢዝነስ ክትዛረበሉ ከለኻ ንሳቶም ሕጂ ኢትዮጵያውያን ብፍላይ እቲ ናቶም ሎቢ ኣብ ሕብረት ኣፍሪቃን ኣብ ሚድያ ኣፍሪቃን እንታይ ከምፅኡ ናይ ቢዝነስ ርክብ ምዃኑ ወይ ከዓ ንቁጠባ ጥራይ ዝተገበረ ከም ዝኾነ ገይሮም እዮም ዝሸጥዎ ዘለዉ። ስለዚ ብወገን ሶማልያ ብዙሕ ካምፔይን ከድልዮም ከም ዝኽእል ኣብዚ ኩነታት እዚ ርዱእ እዩ። ምክንያቱ እቲ ተገይሩ ዘሎ ብዓይኒ ቁጠባ ጥራይ ተሪኻዮ ሕማቕ ነገር ኣይኮነን። እዚ ግን ልኡላውነት ናይ ሶማልያ ዝደፍር እዩ። እዚ ሕጂ ክበሃል ከሎ ነቲ ተራ ሰብ ዳይ ከደናግር ዝኽእል እምበር ዓበይቲ ሃገራት ኢቭን ቻይና ሕጂ እውን ተሪር ዝኾነ መግለፂ ውፅእ ኣላ፣ ፅንሕ ኢልና ክንሪኦ ኢና። ስለዚ ኢጋድ እውን ሓድሽ ኣኼባ ኣዊጁ ኣሎ፣ ፅንሕ ኢልና ክንሪኦ ኢና። ብሓፈሻ ግን ብዓይኒ ቁጠባ ጥራይ ክድፋእ ከሎ ከም ፅቡቕ ተበግሶ ንኣፍሪቃ ድማ ኣብ ቢዝነስ ኢንቴግሬሽን ወይ ካብ ቁጠባዊ ሽርክነትን ሓበራዊ ስራሕን ንክትገብር ከምኡ ዓይነት እዮም ገይሮም ኢትዮጵያውያን ክድፍኦ ዝፍትኑ ዘሎ፣ which is not true። ትኽክለኛ ሓበሬታ ኣይኮነን እዚ። ስለዚ እቲ ናይ ልኡላውነት ሕቶ ፀቒጥካ ዝኽየድ ዝግበር ዘሎ ኩነታት ብሓፈሻ ብዓይኒ ቢዝነስ ከመይ ዓይነት ሪፖርት ከም ዘሎ ክንፈልጥ ክንክእል ኣለና። Ties between the two nations. Ethiopia lost direct sea access in 1993, relying heavily on Djibouti's port since then. With a population exceeding 120 million, Ethiopia's need for diversified sea access is driven by its demographic size. The agreement hints at potential future recognition of Somaliland as an independent country by Ethiopia. Somalia, expressing swift disapproval, insists on involvement with the federal government of Somalia. Consequences of the agreement may impact regional dynamics, trade routes, and maritime commerce, challenging existing geopolitical realities and prompting reactions from neighboring countries and international organizations, some experts believe. Ali Ojej, a legal and economic expert, joins us to elaborate on that topic. So ብሓፈሻ እቲ ኩነታት ብቁጠባ ክትሪኦ ከለኻ ፅቡቕ ተስፋ ንኣፍሪቃ ቢዝነስ ኢንቴግሬሽን ትገብር ዘላ ኮይኑ ከስምዕ ይኽእል እዩ፣ but that's completely different story። ነዚ ኩሉ ገዲፍና እውን ማለት ኢትዮጵያ ልዕሊ 120 ሚልዮን ህዝቢ ኣለዋ፣ ኣፍ ደገ ባሕሪ ብሓደ ወደብ ጥራይ ክትጥቀም ገለመለ፣ እዚ ኩሉ ፅቡቕ ነገር እዩ ከም ቢዝነስ ክዝረብ ከሎ። ናይ ካልኦት ሃገራት ውሽጣዊ ጉዳያት ጥሒስካ ልኡላውነት ናይ ካልኦት ሃገራት ደፊርካ ብቕልፅምካ ብዘይ ስምምዕ ብዲፕሎማሲ ዘይኮነ ብቕልፅምካ ኣብ ውሽጣዊ ጉዳያት ናይ ሃገር ኣቲኻ ትገብሮ ግን ውፅኢታዊ ክኸውን ኣይክእልን እዩ። ብመንፅሩ ድማ ብዙሓት ሃገራት ኢትዮጵያ ሲ ሓደ ዓቢ ሚስካልኩሌሽን ጌራቶ ዘላ፣ ጌጋ ቅማረ ጌራቶ ዘላ እንታይ ኣሎ መሲልኩም? ኣብዚ ቀረባ ምጅማር ናይዚ 2024፣ 2024፣ ካብ ዕለት 1 ወርሒ 1 ጀሚራ ኣካል ናይ ብሪክስ ኮይና እያ ኢትዮጵያ። ብሪክስ ማለት ቻይና፣ ህንዲ፣ ራሽያ፣ ሳውት ኣፍሪካ፣ ብራዚል ዝርከብዎ ዓቢ ብሎክ እዩ ነይሩ። ኢትዮጵያ ትርከበን ሓሙሽተ ሃገራት፣ ኢትዮጵያ፣ ግብፂ፣ ከምኡ ድማ ኢማራት፣ ስዑድያ፣ ኢራን ኣትየንኦ ኣለዋ። ዓቢ ብሎክ ኮይኑ ኣሎ ሕጂ። ሶ ናይ ብሪክስ ደገፍ ክትረክብ እውን ትፅቢት ነይርዋ እዩ። ዓቢ ካልኩሌሽን ናቱ ልክዕ ዕለት 1 እዩ ገይርዋ። ዕለት 1 ናብ ብሪክስ ክኣትዉ ከለዉ ዕለት 1 ድማ ነዚ ውዕል ገይርዎ። እንታይ ዓይነት ካልኩሌሽን እዩ ተጠቂሙ ነይሩ? ኣብ ብሪክስ ንኣቱ ስለ ዘለና ቢዝነስ ክዓቢ እዩ፣ ምሳኹም ሽርክነት ገብር ተኮይና ኣፍ ደገ ባሕሪ የድልየና። ቻይና ድማ ክንዲ ብጅቡቲ ጥራይ ብሶማሊላንድ ገለ ዓይነት ከምኡ ዓይነት ካምፔይን ክገብሩ እዮም ሓሲቦም ነይሮም። ቻይና ግን ኢሚድየትሊ እታ ኩነታት ስለ ተረዳእታ ምሉእ ብምሉእ ኣብ ጎኒ ቻይና፣ ኣብ ጎኒ ሶማልያ ኮይና መጀመርያ ልኡላውነት ናይ ሶማልያ ነኽብር ጥራይ ኢሎም ከየብቅዑ ደጊሞም ሕጂ ድማ እንታይ ዝብል ፅንሕ ኢልና ክንሪኦ ኢና። እንታይ ኢሎም ኣለዉ? ሶማሊላንድ ኣካል ሶማልያ እያ ኢሎም ኣለዉ፣ ብንፁር ቋንቋ ማለት እዩ። ስለዚ ኣፍ ደገ ባሕሪ ናይ ሶማልያ እንተደሊኻ ብመንገዲ ሶማልያ ከይድካ እምበር ምስ ሶማሊላንድ ብመስኮት መፂኻ ኣይግበርን ኢሎም መርገፂኦም ኣነፂሮም ኣለዉ። ግብፂ ምስ ኤርትራ ትገብሮ ዘላ ረእይዎ። ራሽያ ተመሳሳሊ፣ ካልኦት ሃገራት ብምሉኣተን ድማ ኣብ ጎኒ ኤርትራን ኣብ ጎኒ ሶማልያ ከምኡ ድማ ንኤርትራ እዮም ዝድግፉ ዘለዉ። ስለዚ ኣቢ ዝገበሮ ካልኩሌሽን ምስኡ ዝፅግዑ መሲልዎም ነይሩ፣ ግን no, it didn't work that way። ስለዚ እዚኣ ሓንቲ ፌይለር ኮይናቶም ኣላ። ንቐፅል ሕጂ ከመይ ገይሮም እቶም ፎሬን ኣናሊሲስ ይርእይዎ እስከ ንእሽተይ ንርአ ቅድሚ ናብቲ ውሽጣዊ ምምላስና። It's a pleasure to have you on the show. To start off with, what do you think would be the economic impact of this deal? Pour moi, il n'y a vraiment pas de deal. Il y a ce qui a été annoncé. As far as I am concerned, there really is no deal. This is what was announced last Monday by the executives of Ethiopia and Somaliland in a memorandum of understanding. A memorandum of understanding, which, in any case, for the lawyer that I am, is an instrument that we will call in French soft law. MOU. In other words, basically, it's like a first step in the deepening of bilateral relations between Ethiopia and Somaliland. እዚኣ እታ መጀመርያ ዘረባ። ኢትዮጵያውያን ጠራራራራራ ሓንሳብ ሓይሊ ባሕሪ ናቶም ከይዶም እናረኣዩ ገለመለ ይገብሩ ኣለዉ። There is no deal። ዲል ዝበሃል የለን ክሳብ ሕጂ ዝብሎም ዘሎ እዚ። እቲ ሓቂ ኸ ከምኡ እዩ። ኣብ ዝሓለፈ እውን ዝተፈላለዩ ኤክስፐርትስ ከምኡ ክብሉ ሰሚዕና ኣለና። ኢትዮጵያውያን ከም ሓደ ዓብዪ ስምምዕ ዝገበሩ ገይሮም ጀላቡኦም ገይሮም ገለመለ መዓት ካምፔይን ይገብሩ ኣለዉ። ስምምዕ ግን ዝኾነ ዝተወደአ ስምምዕ የለን። MOU ማለት ወይ ከዓ ሜሞራንደም ኦፍ ኣንደርስታንዲንግ ማለት ንኽገብሩ ሓሳብ ዳ እዩ ዘሎ እምበር ዝተገብረ ስምምዕ የለን። ስለዚ እንታይ ብሎ ኣሎ? There is no deal፣ ዲል ዝበሃል የለን ክሳብ ሕጂ ኢልዎ። እዚ ሜሞራንደም ኦፍ ኣንደርስታንዲንግ ማለት እቲ ሓሳብሲ ክልቴና ተቐቢልናዮ ኣለና እዮም ኢሎም ዘለዉ እምበር ተሰማሚዖም ኣይኮኑን ዘለዉ። ክትሰማማዕካ ብዙሕ ነጥብታት ከተማልእ ኣለካ። ስለዚ first and foremost እዚ ኩነታት እዚ ስምምዕ ከም ዘይኮነ ፈሊኻ ምርዳእ የድሊ ኢልዎም ኣሎ። ብምቕፃል ድማ እስከ ቁሩብ እቲ ኢኮኖሚክ ራሚፊኬሽን ወይ ከ እንታይ ዓይነት ፅልዋ ክህልዎ ይኽእል ብናይ ኤውሮጳውያን ኣተሓሳስባ። We should start by recalling the reality of Ethiopia's demographic power. It is already the most densely populated landlocked country in the world, well ahead of Afghanistan or Niger. So the first message is that Ethiopia cannot, does not want to, and cannot give up having access to the sea other than the one it currently depends on, that's the port of Djibouti. It is obliged to multiply its areas of access to the sea so as not to leave its colossal population dependent. True. መብዛሕትኦም ኪላታት ብፍላይ ድማ ኤውሮጳውያን ከምኡውን ኣሜሪካውያን ኢትዮጵያ ምስ ብዝሒ ህዝቢ ዘለዋ ናይ ኣፍደገ ባሕሪ ሕቶ ኣገዳሲ ሕቶ ክኸውን ይኽእል እዩ ይብሉ ኣለዉ። እቲ እንኮ ዘገማድሕሎም ዘለዉ ውሽጣዊ ኩነታት ናይ ኢትዮጵያ ክገልፅዎ ስለ ዘይክእሉ እዩ። ውሽጣዊ ኩነታት ናይ ኢትዮጵያ እንታይ ይመስል ኣብዚ እዋን እዚ ብካልኦት ኣብዚ ቀረባ ዝተገበረት ሓበሬታ ክንርኢ ኢና። ቅድሚ ናብኡ ምብፃሕና ግን እዚ ውሽጣዊ ጉዳይ ንሳቶም ዝዛረብዎ ዘለዉ እስከ ንስማዕ። ብልጽግናን የማረጋገጥ ፖሊሲን እየተገበረች መሆኗን ገልጸዋል። በመሰረተ ልማት፣ በንግድና ሌሎችም ኢኮኖሚያዊ መስኮች ቀጠናዊ ውህደት እንዲፈጠር ኢትዮጵያ አበክራ እየሰራች መሆኗንም በማንሳት፣ ከዚህ አኳያ ከሶማሊላንድ ጋር የተፈረመው የመግባቢያ ስምምነት ኢትዮጵያ እያደገ ያለውንና ለጎረቤቶቿ የሚተርፈውን ኢኮኖሚዋን ታሳቢ ያደረገ ኦኬ፣ ክንቅጽል ኢና። Let's continue. የባህር በርን የሚያስገኝ መሆኑን ጠቅሰዋል። የአፍሪካ ቀንድ ሀገራት በህዝብ፣ በባህል፣ በመልክዓ ምድር፣ በታሪክ የተሳሰሩ መሆናቸውን በማንሳት ኢትዮጵያ ቀጠናዊ ውህደትን ለማምጣት ለያዘችው አቋም የባህር ኢትዮጵያ ሁሌም ቢሆን በተለይም ከጎረቤቶቿ ጋራ በሰላም አብሮ የማደግ የመልማት አቅጣጫን ነው ተከትላ እየሰራች ያለችው። መቸም ከም ትሪእዎ ዘለኹም እቲ ቴሌቪዥናት፣ መደብራት ቴሌቪዥንን ሜድያታት ናይ ኢትዮጵያ ውራይ ኢሎም እዮም ከም ዓቢ ስምምዕ፣ ከም ዓቢ ግራውንድ ብሬኪንግ ወይ ከዓ ታሪኻዊ ፍጻሜ ከም ዘጋጠመ፣ ኣፍደገ ባሕሪ ከም ዝረኸቡ ገይሮም እዮም ዝዛረቡ ዘለዉ። እዚ ክገብሩ ከለዉ ግን መታለልቲ ምዃኖም እውን ዋላ ንህዝቢ ሶማሊላንድ እዩ ዝበርሃሎም ዘሎ። ምኽንያቱ ንሶማሊላንድ ክቕበልዋ ምዃኖም ክሳብ ሕጂ ዝገለፅዎ ሓበሬታ የለን። እታ እንኮ ዝተዛረብዋ እቲ ኣማኻሪ ናይቲ ፕሬዚደንት ዝተዛረባ ኣብ ኢንተርቪው ኣምፅኤልኩም ዝነበርኩ እየ። መሬት ምስ ሃብኩና ወይ ኣብታ ኣፍደገ ባሕሪ ኮፍ ዝበልና ኢና እቲ ተቐባልነት ክንገብሮ ኢልዎም ነይሩ። ስለዚ ዝኾነ ይኹን ክቕበልዎም ምዃኖም ብወግዒ ዝተዛረብዎ እውን የለን። ስለዚ ብታሕቲ ታሕቲ ኣፍደገ ባሕሪ ከም ዝረኸቡ ነታ ሽም ነታ ዘረባ እዮም ደልዮም እምበር ኣፍደገ ባሕሪ ከም ዘይደለዩ በዚ ትርዳእ። ነታ ኣፍደገ ባሕሪ ረኺብና ኢና ትብል ፕሮፓጋንዳ ደኣሎም ደልዮም እምበር ኣፍደገ ባሕሪ ኣይኮኑን ዝደልዩ ዘለዉ። እዚ ድማ ካበይ እዩ ዝብገስ ድሕሪ ኢልና፣ now listen፣ ኣብዚ ዘሎ ኩነታት ንገንዘብ፣ ኩነታት ናይ ኢትዮጵያ እስከ ንእሽተይ ንርአ። ፕሊስ ላይክ ግበሩ። ላይክ ምግባር ነቲ ኣልጎሪዝም ነታ ቪድዮ ኣብ ካልእ ክትበፅሕ ይሕግዝ። ነዚ ቻነል ድማ ደገፍ ይኸውን። ሜምበርስ ናይዚ ቻነል ወይ ከዓ ጆይን ብምግባር እውን ኣካላት ናይዚ ቻነል ተኾንኩም ደስ ይብለኒ። On paper, it has all the prerequisites to step up as a powerhouse. However, Ethiopia has a history tainted with violence. It is one of the poorest countries on the continent, known for droughts, famine, and periodic civil conflicts. ኢትዮጵያ ክትበሃል ከላ በዘን ሰለስተ ነጥብታት እያ ትግለጽ ኢልዋ ኣሎ ሓደ ኪላ ማለት እዩ። እንታይ ኢልዋ ኣሎ? ኮንፍሊክት፣ ውግእ፣ ዕግርግር ቀዳማይ ሓደ መለለዪ ናይ ኢትዮጵያ እዩ። እሶም ዝብልዎ ዘይኮነሲ ታሪክ ናቶም ብተግባር ዘርእዮ ነገር እንተሎ ኮንፍሊክት ሓንሳብ ኣብ ትግራይ ምስ ኤርትራ ምስ ሶማልያ ኣብ ኦጋዴን፣ ውሽጣዊ ምስ ኣምሓራ ምስ ገለ ኮንፍሊክት፣ ብዘይ ውግእ ወይ ብዘይ ዕግርግር ቀፂላ ዘይትፈልጥ ሃገር እያ። ካልኣይ ጥሜት፣ ፋሚን ኢልዎ ኣሎ። ጥሜት ኩሉ ግዜ ኣለዋ ኢትዮጵያ። ዳርጋ ነፍሲ ወከፍ ዓመት ኣብ ገለ ክፋል ናይ ኢትዮጵያ ጥሜት ከም ዘሎ ዘረባ ኣሎ ማለት እዩ። ስለዚ ምዕራባዊ ዓለም ንኢትዮጵያ ወይ ከዓ ዓለም ብጥሜት እውን ትፈልጣ እያ። ሳልሰይቲ ድማ ድኽነት፣ ፖቨርቲ። ስለዚ ሰለስተ፣ ዕግርግር፣ ድኽነት፣ ጥሜት፣ እዚኣተን ተን ሰለስተ ትሪያንግል ንኢትዮጵያ ዘፍልጣ እየን ብምባል ፅቡቅ ገይሩ ገሊፅዋ ኣሎ። እዚ ከዓ ንሕና ኣይኮና ንብሎ ዘለና ማለት እሳቶም እዞም ጸዓዱ ስለ ዝበልዎ ጥራይ ኣይኮና ነምፅኦ ዘለና። It's true። ኣብ ባዕሉ ብወግዒ ንህዝቡ ድኻታት ኣይኮናን ንዝበልዎ ከመይ ጌርኩም ኢኹም ንሕና ድኻታት ኣይኮናን ኢልኩም ትዛረቡ ኢሉ ተቆጢዑ ዝመለሶ ኣምፅኤልኩም ነይረ። ኢትዮጵያ ብኩሉ መዳይ ዘረባ ዘየድልያ ድኻን ለማኒትን ሃገር ምዃና ባዕሉ ገሊፁሎም ነይሩ እዩ። ስለዚ እቲ ኢትዮጵያ ክንዲ ምንታይ ክሓብእዋ ወይ ክሽፍንዋ ወይ ካብቲ ክውንነት ክህድምዋ ይፍትኑ ኣለዉ። The fact is ኢትዮጵያ ከመይ ዓይነት ሃገር ምዃና ኩሉ ሰብ ይፈልጥ እዩ። በሲዳምኛ ሲለመን አይቼ አላቅም። በሲዳምኛ መለመን ተጀመረ ያልሽውም ስህተት ነው። ኢትዮጵያ ለማኝ ሀገር ነች። ለማኝ፣ ደጅ ጠኝ፣ ለማኝ ሀገር ውስጥ እየኖርሽ አሁን ሲዳማ አይለምንም ትያለሽ? በየሄድንበት አይደለም እንዴ ማንለምንበት ቋንቋ አለ? በየባህሩ ወንድሞችሽ እህቶችሽ እያለቁ በየ That's true. At least ኣብ ታሪኹ ንመጀመርያ ሓቂ ዝተዛረበሉ ብምባል ነዛ ቪድዮ እዚኣ ብዙሕ ሰብ ኣብ ትዊተር ኮሜንት ገይርላ ኣሎ። ብትኽክል እቲ ሓቂ መሪር እኳ እንተኾነ እቲ ሓቂ ግን ንሱ እዩ። እዚኣ እውን ካልኦት እዮም ቀሪቦማ። ኢትዮጵያ በዛ ትራያንግል ክትገልፅዋ ትኽእሉ፣ ድኽነት፣ ጥሜት፣ ውግእ ወይ ዕግርግር ማለት እዩ። ሰለስተ እዚኦም መለለይኣ እዩ። The source of its troubles lies in its internal composition. Like a mosaic, the country is shaped by 11 ethnic regions, with as many as 80 distinctive ethnic groups, held together by an artificially constructed idea of what it means to be Ethiopian. The largest ethnic groups are Oromos and Amharas, who account for roughly 32% and 28% of the population, respectively. ሓደ ካብቲ ንኢትዮጵያ ዝለዓለ ስግኣት ዝኾና እቲ ኣቃውማ ናይቲ መንግስቲ ናታ በቲ ብሄራት ናታ ወይ ከዓ በቲ ኤትኒክ ግሩፕስ ናታ ብኣታቶም ዝቆመ ስለ ዝኾነ ነፍሲ ወከፍ ድማ ናቱ ብሄራዊ መንነትን ናቱ ሕልሚ ናይ ሃገር ምዃንን ስለ ዘለዎ። ስለዚ እቲ ሌተስት ስታቲስቲክስ ተሪና 32.4% ህዝቢ ኦሮሞ እዩ። ኦሮሞ ድማ ወይ እንተኾነ እታ ኢትዮጵያ ናይ ኦሮሞ ሃገር ክትከውን፣ እንተዘየለ ድማ ኦሮሚያ ትበሃል ሃገር ክትህሉ እዩ ዝደሊ። እታ ኢትዮጵያ ትበሃል እውን ኦሮሚያ ክትከውን እዩ ዝደልያ። እቲ ናይ ኦሮሙማ ዝበሃል ፊሎሶፊ ወይ ከዓ እቲ ኣይዲዮሎጂ ኣብ ፖለቲካ ናቶም ዝእትውዎ ዘሎ ኣብዚ እዋን እዚ ፅንሕ ኢልና ክንሪኦ ኢና። እቲ ካልኣይ 28% ኣምሓራ እዩ። ኣምሓራ ድማ ዋላ እኳ ንነዊሕ እዋን ነታ ኢትዮጵያ ከም ኣምሓራ ገይሩ ዝገልፃ እንተነበረ፣ ኣብዚ እዋን እዚ ግን ካብቲ ስልጣን ንነዊሕ እዋን ስለ ዝተገለለ ሲስተማቲካሊ ድማ መጥቃዕቲ ይወርዶ ስለ ዘሎ ናይ ኣምሓራ ትበሃል ሃገር ክገብር ድሌት ኣለዎ። ሶማሊ፣ እዞም ሶማላውያን ዓቢ ክፋል ናይ መሬት ዘለዎም 6.5% እዮም። ትግራይ ከምኡ ከም ዋላ እኳ ንእሽተይ መሬት ኣለዎም 6.5 ክኾኑ፣ ካልእ ዓሌት ጉራጌ፣ ወላይታ፣ ሃድያ ከም እናበልካ ትኸይድ ማለት እዩ። ስለዚ ጎሞ ብዙሕ ዓይነት ዓሌታት ዘለዋ ሃገር እያ እዚኣ። ስለዚ ነፍሲ ወከፍ ድማ ሕልሚ ኣለዎ። ኣትሊስት እቶም ዓበይቲ ኣብዚ እዋን እዚ ኣብ ትዊተር ብፍላይ ኣብ ኤክስ እንተኽኢልኩም ኣብ ኤክስ ፈለው ግበሩኒ ጂ ድራር ኢልኩም። ብሓፈሻ ኣብ ኤክስ እዛ ሃገር እዚኣ ከም ዩጎዝላቪያ ክትመቓቐል ትኽእል እያ ዝብል ቲዮሪ እናገነነ ይመጽእ ኣሎ። Other ethnic groups worth mentioning are Tigrayans and Somalis, who each represent 6.5% of the people. Additionally, nine ethnic and Christianity. Still more complicated, these ethno-religious communities are spread. Still more complicated, its two chief religions. ሃይማኖታት ተሪና ድማ 67%፣ 67.3 ክርስትና ክኸውን ከሎ 31.3 ድማ ምስልምና እዩ። ግን እቲ ሃይማኖታዊ ኮምፖዚሽን ናቶም ወይ ከዓ እቲ ቅርፂ እቶም ሃይማኖታት እውን ኣብ በበይኑ ክልላት ዝያዳ ዘለዉ እዮም። ስለዚ ናብ ሶማሊ ክትከይድ ከለኻ ክልል ሶማል ማለት እዩ፣ ብሄሮምን ቋንቋኦምን ምስቲ ኣብ ሶማልያ ዘሎ ህዝቢ ወይ ኣብ ሶማሊላንድ ዘሎ ህዝቢ ዝቐረበ እዩ ካብቲ ምስቲ ዝዓበየ ኢትዮጵያ ማለት እዩ። ስለዚ እዚ እውን ነቲ ዳይናሚክስ ናይቲ ሃገር ሓጋዚ ኣይኮነን። Islam and Christianity. Still more complicated, these ethno-religious communities are spread interchangeably across a vast and rugged country's political landscape is largely overshadowed by back and forth power struggles between its distinctive cultures. Throughout its timeline, insurgencies have been a near constant occurrence, with each ethnic group trying to climb the ladder of power and dominate over the others. Eventually, its attempt would be checked by So ከም ትሪእዎ ዘለኹም እቲ ኣብ ስልጣን ናይ ኢትዮጵያ እዛ ፅቡቅ ገይሩ ይሰሪሕዋ እዛ ቪድዮ፣ እቲ ባንዴራታት ኩለን ትሪእዎም ዘለኹም ናይቶም ክልላት ባንዴራታት እየን እዚኣተን። ስለዚ እቲ ክልላት ሕጂ እንተሪኢኹሞ እቲ ጫፍ ናብ ሶማልያ ገፁ ዘሎ ዓብይ ክፋል እሱ ናይ እቲ ክልል ሶማል ዝበሃል እዩ። ስለዚ ዋላ እቲ ባንዴራ ናቶም ናብቲ ናይ ሶማልያ ዝቐረበ ዓይነት ገይሩ እዩ ሰሪሕዎ ዘሎ። ስለዚ ብሓፈሻ እቲ ህዝቢ ዓቢ መሬት ዘለዎ፣ ነዳዲ ናይ ኢትዮጵያ ኣለና ዝብልዎ እውን ኣብኡ እዩ ዘሎ። ኣብቲ ሶማሊላንድ ዝበሃል ባዕሉ እውን ነዳዲ ኣሎ። ኣብ ሶማልያ እውን ብዙሕ ጸጋታት ኣሎ። ስለዚ እዚ ክፋል እዚ ንዕግርግር ዘቃልዕ ዘሎ እዩ። ዓፋር ዝበሃል ረእይዎ ላዕሊ ምስ ኤርትራ ዝዳወብ፣ ምስቲ ናይ ዓሰብ ወገን ዝዳወብ ንሱ እዩ። ትግራይ ዝበሃል ኣሎ፣ እቲ ኣምሓራ ዝበሃል ኣሎ፣ እቲ ኦሮሞ ዝበሃል ኣሎ። ብኔው ድማ እቲ የደቡብ ህዝቦች ዝብልዎም ወይ ከ ናይ ደቡብ ክፋል ብዙሕ ብሄራት ብሓደ ዝነብረሉ ማለት እዩ። ስለዚ እቲ ኩነታት ናይ ኢትዮጵያ ዳርጋ ታይም ምስ ግዜ ገለ ነገር ውሽጣዊ ምትእትታው ገይሮም ተዘየድሒኖማ እቲ ምፍንጃር ናይቲ ሃገር ብዙሕ ከም ክግበር ከጋጥም ዝኽእል ምዃኑ ዝገልጽ ብዙሕ ኤቪደንስ ኣሎ ኣብዚ እዋን እዚ። By other groups who would then try to do the same with predictable results. Therefore, every government in Addis Ababa has had to take great care in maintaining a brittle equilibrium. Disturbances in the equilibrium would usually be followed by periods of communal violence. እንታይ እዩ ዝገብር ዘሎ? እቲ ከንቀሳቐስ ከሎ ነፍሲ ወከፍ ኣብ ስልጣን ክመጽእ ከሎ ካብቲ ክልል ናቱ ዝመጽእ ዓይነት እዩ እምበር ነታ ሃገር ኣማእኪሉ ከመሓድር ዝኽእል ኣይኮነን ንርኢ ዘለና። ስለዚ ሓደ ብሄር መፅዩ ናቱ ፅልዋ ኣብቲ ቦታ ክገብር ይኽእል፣ እቲ ካልእ ብሄር ክመፅእ ከሎ ናቱ ግዜ ከም ዝኾነ እምበር ነታ ሃገር ሓባራዊ ስራሕ ንክገብር ወይ ናይ ሓባር ምዕባለ ከምፅእ ኣይኮነን እቲ ዕላማ። ስለዚ ኦሮሞ እንታይ እዮም ዝብሉ? ግዴና እዮም ዝብሉ ዘለዉ። ግዴና እዩ ነታ ሃገር ክንጥቀመላ ንረብሓና ክንገብራን ናትና ግዜን ናትና ዕጫን እዩ ብምባል እዮም ነቲ ኩነታት ዝገልፅዎ። Lawmakers from the Tigray region dictated Ethiopian politics for nearly three decades. In 1991, a new coalition government came to power in Addis Ababa. Political reforms followed, and a new national system was designed to appease the largest ethnic groups. However, the arrangement backfired. Dozens of minority brief glimpse of hope. Political prisoners were freed, state enterprises were privatized, and a peace agreement was signed. Had no say in the matter. You can see where this is going. One conflict ends, another begins. While Tigray, yeah, it's messy. The involved factions would be allies and enemies at the same time and in the same space. It would be hard to distinguish friend from foe, especially if the Sudanese get involved. Fano is currently እዚኣ ፅንሕ ኢልና ክንሪኣ ኢና እዛ ቪድዮ እንታይ ዝብል ዘሎ። ኣብ ኢትዮጵያ ከጋጥም ዝኽእል ኩነታት ካብ መጠን ንላዕሊ ሓደገኛ ክኸውን ከም ዝኽእል፣ ብፍላይ ድማ ኣቢ ዓቕሊ ፅበት ገይሩ ንኤርትራ ገፁ ከስፋሕፍሕ ምስ ዝፍትን እቲ ኩነታት ካብ ሕማቕ ናብ ዝበኣሰን ናብ ዝኸፍአን ኩነታት ከንቀሳቐስ ከም ዝኽእል። ስለዚ ብዙሕ ዓይነት ካልኩሌሽንስ ክግበር ከም ዝኽእል ምስ ጉዳይ ናይ ሱዳን፣ ናይ ኢትዮጵያ፣ ናይ ሶማልያ ከይወሰኸ እውን እዩ ዝዛረብ ዘሎ። ስለዚ ኣብ ልዕሊ እዚ ነዚ ዘሎ ኩነታት እንታይ ወስኹሉ? እዚ ናይ ሑቲ ገይሮሞ ዘለዉ ሕጂ ሑቲ ኣብ ኣሜሪካ ካብ ገማግም ናይ ቀይሕ ባሕሪ ናብ የመን ጌራቶ ዘላ መጥቃዕቲ እንድሕር ወሲኽካሉ ምስቲ ናይ ዓለም ግብረ መልሲ ናበይ ገፁ ክኸይድ ይኽእል? ሽዑ ናብቲ ናይ ኤርትራ ጉዳይ ክምለስ ኢና በዚኣ ጌርና። Military targets in Yemen in response to their attacks on ships in the Red Sea. This expands the conflict beyond the Israel-Hamas war in Gaza. President Joe Biden stated that these targeted strikes send a clear message that the United States and its partners won't tolerate attacks on their personnel or allow threats to freedom of navigation. Early reports from the So ከምዚ ንሪኦ ዘለና እቲ ኩነታት እቲ ኣብ ቀርኒ ኣፍሪቃ ዘሎ ብውሽጢ ብፍላይ ካብ ኢትዮጵያ ዝብገስ ዘሎ ሪስክ ናይ ውግእን ናይ ዕግርግርን ናይቲ ዞባ ምርባሽን ኣብ ዝለዓለ ጥርዚ ኣብ ዘለወሉ ካልእ ግንባር ድማ ተኸፊቱ ኣሎ። ከምዚ ንሪኦ ዘለና እቲ ወገን ብቀይሕ ባሕሪ ዘሎ ንብዙሓት ሓይልታት ከሳትፍ ዝኽእል። So እዚ ኩነታት እዚ ከምዚ ኢሉ እናሃለወ እቲ ናይ ኣቢ ኩነታት ደገፍ ብምዕራባዊ ዓለም ክረክብ ኢልካ ዘይሕሰብ እዩ። ምክንያቱ ኣሜሪካ ኣብዚ ኩነታት ናይ የመን ብናታ ወለንታ ወይ ከዓ ተገዲደ እያ ኣትየዮ እያ ትብል ዘላ፣ ግን ተገዲዳ ግን ኣይኮነትን ኣትያቶ ዘላ። ስለምንታይ? ስለ ዝመረፀቶ እዩ። እቲ ዝቐለለ ኩነታት ነቶም ሑቲ ጠጠው ከተብሎም እንተደሊኻ፣ ርግኣት ናይቲ ዞባ እንተደሊኻ፣ ንግዲ ናይቲ ቦታ ከይፅሎ እንተደሊኻ፣ እታ ዝቐለለት መንገዲ እንታይ እያ ነይራ? ኬድካ ነቲ ኣብ እስራኤል ዝግበር ዘሎ ኩነታት ጠጠው ምባሉ እዩ ነይሩ። ንእስራኤል ይኣኽለኩም፣ ጨፍጪፍኩም ኣጥፊእኩሞ ኢኹም እቲ ቃዛ፣ ይኣኽለኩም ምባል መሓሸ ነይሩ። ግን ንዑ ገዲፎም ካልእ ውግእ፣ ካልእ መጥቃዕቲ ኣብ የመን ፈፂሞም ኣለዉ። ስለዚ የመን ግብረ መልሲ ክንህብ ኢና፣ ካብቲ ዘጋጠመ ንላዕሊ ግብረ መልሲ ክንህብ ኢና ኢሎም ኣለዉ። ብኻልእ ኣዘራርባ እዚ ኩነታት ካብ ሕማቕ ናብ ዝበኣሰ ክኸይድ ስለ ዝኽእል፣ so እቲ ኩናት ናይ እስራኤል ኣብ ላዕሊ ዝነበረ ሕጂ ኣብ ታሕቲ ክመፅእ ከም ዝኽእል፣ እቶም ሑቲ ድማ ብፍላይ ንስዑድያ ከምኡ ድማ ሕጂ ረእይዎም ግብረ መልሲ እተን ካልኦት ሃገራት እንታይ ዓይነት ግብረ መልሲ ይብላ ኣለዎ ምስ ኢትዮጵያ ስለ ዝለግብ እዩ እዚ። UK's Ministry of Defence suggests the strikes have weakened the Houthi ability to threaten merchant shipping. Iran, a Houthi supporter, strongly condemned the attacks. The Houthi spokesperson claimed no justification for the strikes and pledged to continue targeting ships to Israel. Russia requested an urgent UN Security Council meeting to discuss the military strikes. Saudi Arabia called for restraint and to avoid escalation. The Houthis argue their attacks on Red Sea shipping routes show support for Palestinians and Hamas. US Defense Secretary Lloyd Austin, currently in the hospital, explained the strikes targeted Houthi capabilities, including drones, missiles, radar. So እዚ ኩነታት ከምዚ ኢሉ ከሎ እቲ ንሪኦ ዘለና ኩነታት ናይ ኤርትራ ናይ ኣሜሪካ ኣብ ሑቲ። So ከምዚ ንሪኦ ዘለና እቲ ኩነታት ኣሜሪካ ዋላ እኳ ነቲ ሑቲ መሓውራቱ ንምልማስ ዓቕሚ ወታደራዊ ዓቕሚ ናቱ መጥቃዕቲ ንኸይገብር እሞ ነቲ መስመር ክንከፍቶ እንተበሉ እቲ ኩንነት ግን ካብኡ ዝረሓቐ ክኸውን ዝኽእል። ስለምንታይ? እዚኣቶም ኣብ ገማግም ናይ ባሕሮም እዮም ዘለዉ፣ ኣብ ዓዶም እዮም ዘለዉ። እቲ ውግእ ድማ ኣሜሪካ ኣበይ ኮይና እያ ክትዋግኦም? ምክንያቱ እተን ጎረባብቲ ዘለዋ ቀደም ዝሕግዛ ዝነበራ ስዑድ ዓረብ ኣብኡ ኢዳ ክትሕውስ ኣይደልን እያ ደላ። ኢማራት ብመንገዲ ኣሜሪካ ክግበረሎም እቲ መጥቃዕቲ እምበር ብቐጥታ ክሳተፉ ኣይደልዩን እዮም ዘለዉ። ምክንያቱ ተሳቲፎም እንታይ ከም ዘጋጥሞም ስለ ዝፈልጡ። ካልኦት ሱፐር ፓወርስ ከም በዓል ቻይና ከም በዓል ራሽያ ድማ እዚ ኩነታት እዚ ዘይቅቡልን ጌጋ ምዃኑ እዮም ዝገልጹ ዘለዉ። ስለዚ ኣሜሪካ በይና ትገብሮ ዘላ ኣብቲ ቦታ እቲ ክትዕወተሉ ኣይትኽእልን እያ። ጅቡቲ እውን እንተኾነ ነቲ ወደብ ናታ ካብኡ መጥቃዕቲ ንኸይትገብር ከልኪሎሞም እዮም። ወላ ወተሃደራዊ መደበር ይሃልዎም ኣሜሪካ ኣብኡ ካብ ውሽጢ ኮይኖም ሚሳይላት ከይትኩሱ ከልኪሎሞም እዮም። ስለዚ ካብ ባሕሪ ከይድኩም ክትገብሩ ትኽእሉ እዮም፣ ካብ መሬትና ግን ኣይትግበሩ ብምባል ተጻቢኦም ኣለዉ። ስለዚ ናይ ውግእ ሸውሃት ኣብዚ እዋን እዚ ኣሜሪካ ንሓዋሩ ሸውሃት ናይ ውግእ ኣለዋ። ኣብዚ እዋን እዚ ግን ብኩሉ ግንባራት እቲ ቀርኒ ኣፍሪቃ ስለ ዘለዎም ነቲ ውግእ ክድግፍሉ ዝኽእሉ ኩነታት የብሎምን። ስለዚ እዚ ኩነታት እዚ ዋላ እኳ እቲ ናይ ኣሜሪካ ንውግእ ሸውሃት ተለዎ ኣብቲ ዞባ እቲ ግን ብተደጋጋሚ ዝኸዶ ዘሎ መንገዲ ኣብዚ እዋን እዚ ከም ዘይዋፅኦም ስለ ዝፈልጥ ዘሎ ኣብ ከምዚ ኩነታት ከለና ኢና እቲ ኩነታት ናይ ኤርትራ ትማሊ ዘጋጠመ መቡ ክንጅምር። ቅድሚ ናብ ምእታውና ግን መሰጋገሪት ነዚኣ ነግባ። ሽሻይ ጓና ንዓይ ንዓይ ከይበልና ምፍልላይ ወጊድ ኢልና ዋልታ ሓድነት ገቲርና ዝወደቐ ንኽንተክል ዝረቐቐ ንኽጠልል ከይንኸውን ዓዲ ውዒል ዘይሕውስ መሳርዕና ክበታትን ሓዊ ክመልስ ዝፍትን ኣብ ኣትለይ ይሕደጎ ቅልጽም ኩልና ትድሃኮ ዝወደቐ ንኽንተክል ዝነቐጸ ንኽጠልል ከይንኸውን ዓዲ ውዒል ዘይሕውስ ከይንኸውን ሽሻይ። ዋው። ኢሳያስ ኣፈወርቂ መልእኽቲ ሪፓብሊክ ፕሬዚደንት ግብፂ ዓብዱልፈታሕ ኣልሲሲ ተቐቢሉ። ሚኒስተር ጉዳያት ወፃኢ ኣሰይድ ሳምሕ ሹክሪ ሒዝዎ ዝመፀ መልእኽቲ ፕሬዚደንት ኣልሲሲ ኣብ ምዕዛዝ ክልተኣዊ ዝምድናታትን ሓበራዊ ኣገዳስነት ኣብ ዘለዎም ዞባዊ ምዕባለታትን ዘተኮረ እዩ። ሎሚ ኣብ ሰዓታት ምሸት ኣብ መቐበሊ ኣጋይሽ ደንደን ኣብ ዝተኻየደ ርክብ ፕሬዚደንት ኢሳያስን ፕሬዚደንት ሳምሕ ሹክሪን ኣብ ኣገዳስነት ምምኽኻርን ምውህሃድን ኤርትራን ግብፅን ኣብ ህልው ዞባውን ኣህጉራውን ብድሆታት ተዘራሪቦም። ኣብቲ ርክብ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ተረኺቡ ነይሩ። ሚኒስተር ጉዳያት ወፃኢ ሪፓብሊክ ግብፂ ኣሰይድ ሳምሕ ሹክሪ ንኤሪና ኣብ ዝሃቦ ሓበሬታ፣ ሰላምን ሰናይ ምንዮትን መሪሕነትን ህዝብን ግብፂ ናብ መሪሕነትን ህዝብን ኤርትራ ከም ዘብፅሐ፣ ምስ ፕሬዚደንት ኢሳያስ ኣፈወርቂ ዝገበሮ ርክብ ድማ ኣካል ናይቲ ኣብ መንጎ መራሕትን ሰበስልጣንን ክልቲአን ሃገራት ዝግበር ስሩዕ ናይ ምምኽኻር ምብፅጻሕ ከምኡ እውን ምግምጋም ትግባረ ኣቐዲሞም ስምምዕ ዝተገብረሎም ጉዳያት ከም ዘጠቓልል ገሊጹ። እዚ ከምዚ ኢሉ እንከሎ፣ ፕሬዚደንት ዓብዱልፈታሕ ኣልሲሲ ንፕሬዚደንት ኢሳያስ ናብ ግብፂ ዑደት ንኸካይድ ዕድመ ኣቕሪብሉ። ኣቐዲሞም እውን ሚኒስተር ዑስማን ሳልሕን ሚኒስተር ሳምሕ ሹክሪን ኣብ ተመሳሳሊ ዛዕባታት ዘትዮም እዮም። ሚኒስተር ጉዳያት ወፃኢ ሪፓብሊክ ግብፂ ኣሰይድ ሳምሕ ሹክሪ ሎሚ ኣብ ሰዓታት ድሕሪ ቀትሪ እዩ ኣስመራ ኣትዩ። So እዚ ዓብዪ መዛረቢ ኣርእስቲ እዩ ኮይኑ ዘሎ። ብወገን ኢትዮጵያ ድማ ዓቢ ቆላሕታ ዝተዋህቦን ብዙሕ ትንተና ዝወሃቦ ዘሎ ኩነታትን ኢና ንርኢ ዘለና። ስለምንታይ ከምኡ እንተኢልና፣ ግብፅን ኢትዮጵያን ኣብ ፅቡቕ ዝኾነ ኩነታት የለዋን። ስለዚ ግብፂ ምናልባት ደኾን ነዚ ኩነታት እዚ ተጠቂማትሉ ወተሃደራዊ ፕረዘንስ ወይ ከ ወተሃደራዊ ቦታታት ኣብ ኤርትራ ከተሳልጥ ትደሊ ትህሉ ትኸውን ዝብል ዓቢ ስግኣት ኣለዎም ኢትዮጵያውያን ኣብዚ እዋን እዚ። እሱ ጥራይ ግን ኣይኮነን። ኢትዮጵያ እቲ ኣብ ብዙሕ ግዜ ኣብቲ ሶሻል ሚድያ ብፍላይ ኣብ ትዊተር ዝወርድ ዘሎ ዘይብቁዕ ኣመሓዳድራ ኣብ ኣዲስ ኣበባ ዘሎ ብኩሉ ግንባራት ንግብፂ እቲ ዝበለፀ ኣፍ ደገ እዩ ዝኸፍተሎም ዘሎ እዮም ዝብሉ ዘለዉ። ምክንያቱ ብሱዳን ከይኣክል ብኤርትራ፣ ሕጂ ድማ ብሶማልያ ንግብፂ ድዩ ዝሰርሕ ዘሎ ዋላ ንረብሓ ናይ ኢትዮጵያ ዝብሉ እውን ካልኦት ኣለዉ። ምክንያቱ ንኢትዮጵያ ንክትክበብ እዩ ዝገብር ዘሎ። እንድሕሪ ግብፂ ኮይና እታ ቀንዲ ፀላኢትካ ስግኣት ትፈጥረልካ ንዓኻ ወተሃደራዊ ሓይላ ይኹን እሞ ከዓ ኣብ ኢትዮጵያ ዓቢ ረብሓ ዘለዋ፣ ኤርትራ ኣብ ኢትዮጵያ ረብሓ የብላን። እዚ ንፁር ክኸውን ክኽእል ኣሎ። ኢትዮጵያ ንኤርትራ ክትጎብጣ ትፍትን እምበር ኤርትራ ኣብ ኢትዮጵያ ዘለዋ ረብሓ ክህልዋ ኣይክእልን እዩ። ምናልባት ብዙሕ ዲጋ ናይ እቲ ጌርድ ዝበሃል ናይ ኤርትራ ስግኣት ኣይኮነን ንሱ። እዚ ዲጋ ኣብ ኢትዮጵያ ዝስራሕ ዘሎ ግን እቲ ዝዓበየ ስግኣት ንግብፂ እዩ። ስለዚ ግብፂ ኣብ ኢትዮጵያ ርጉእ መንግስትን ሓያል መንግስትን ክህሉ፣ ሓያል ኢትዮጵያ ክትህሉ ኣይደልዩን እዮም። ምክንያቱ ሓያል ተኮይኖም ክልተ ሰለስተ ዲጋ ገይሮም ነቲ ማይ ጠቕላላ ኣብኦም ከም ዘይመፅእ ክገብርዎም እዮም። ግብፂ ድማ ብጀካ እቲ ኒል ካልእ ምርጫታት ናቶም ቀሊል ኣይኮነን ኣብዚ እዋን እዚ ምስዚ ቁጠባዊ ፀቕጢ ዘለዎም። ስለዚ ዝኾነ ይኹን ናይ ማይ ምጉዳል ኣብቲ ቁጠባ ናቶም ኢንፍሌሽን መነባብሮ ኣዝዩ ከቢሩሉ ኣብ ዘሎ ተወሳኺ ተፅዕኖ እቲ ቁጠባ እቲ ህዝቢ ክፃወሮ ስለ ዘይክእል ልክዕ ከምቲ ኣቢ ፀቕጢ ዘለዎ ውሽጢ ናይ ግብፂ መራሒ ድማ ዓቢ ፀቕጢ ኣለዎ። ተወሳኺ ፀቕጢ ግን በየን ኣለዎ ናይ ግብፂ ኣብዚ እዋን እዚ? ካብቲ ናይ ኒል ተወሳኺ ፀቕጢ በይና ኣለዎ ናብ ኤርትራ ዘጓይዮ ዘሎ፣ ብቀይሕ ባሕሪ ዘለዎ ፀቕጢ እዚ ዓንተቦ ክርእየኩም ፀናሕኩ። ምክንያቱ ካብቲ ስዊስ ከናል ዝበሃል ግብፂ ንዓመት ከባቢ 9 ቢልዮን ናይ ኣሜሪካ ዶላር እያ ትረክብ፣ 9 ቢልዮን። ስለዚ 9 ቢልዮን ኣብዚ እዋን እዚ ሑቲ ጠጠው ኣቢሎም ኣለዉ። እዚ ኩነታት እዚ ንሑቲ ግደፉ ከይብሉ እቲ ህዝቢ ዓረብ ኣንፃር እስራኤል እዩ። ህዝቢ ግብፂ ብምሉኡ ነቲ ሑቲ ዝገብርዎ ዘለዉ ይድግፎም እዩ፣ ዋላ ንዕኦም ብቁጠባ ይሃስዮም እንተሎ። ስለምንታይ? እስራኤል ኣብ ልዕሊ ፍልስጤማውያን ኣብ ቃዛ ትገብሮ ዘላ ህዝቢ ይቃወሞ እዩ፣ ዋላ እቶም መንግስታት ከምቲ ዝድለ ግብረ መልሲ ተዘይገበሩ። ስለዚ እቲ መንግስቲ ኣንፃር ሑቲ ግደፉ ክብሎም ኣፉ ክኸፍት ኣይክእልን እዩ። ስለዚ እንታይ ይገብር ዘሎ? ምስ ኤርትራ ብክልተ መንገዲ እዩ። ንኤርትራ ብጣዕሚ እያ ተገድሶ ዘላ። ኤርትራ ንመብዛሕተን ሃገራት ኣብዚ እዋን እዚ ካብ መጠን ንላዕሊ እያ ተገድሶ። ስለዚ ዝኾነ ይኹን ቀፃልነት ዘለዎ መፍትሒ ኣንፃር ኢትዮጵያ ጥራይ ዘይኮነስ ኣብቲ ቀይሕ ባሕሪ ዝግበር ዘሎ ፀጥታዊ ኩነታት ግብፂ ቀጥታ መፂኣ ዝኾነ ክትገብር ኣይትኽእልን እያ። ምስ ኤርትራ ምህላው ንኤርትራ ሽርክነት ገይራ ዝኾነ ነገር ብወገን ኤርትራ ክትገብር ግን ዓቢ ኣገዳስነት ክህልዋ እዩ። ስለዚ ናይ ኤርትራ ኣገዳስነት ኣብዚ እዋን እዚ ኣብ ዝለዓለ ኣብ ዝበረኸ ቦታ እዩ ክኸውን ዝኽእል። ንግብፂ ብክልቲኡ ወገን በቲ ንኢትዮጵያ ዝለዓለ ፀቕጥን ስግኣትን ንክትፈጥረላ ወተሃደራዊ ስጉምቲ ክትወስድ እያ እንታይ ትሓስብ እዚ ካልእ ኣርእስቲ እዩ። ብሓፈሻ ግን ወተሃደራዊ ስግኣት ንኢትዮጵያ እሞ ንኢትዮጵያ ፍርሂ ከም ዝሓድራ ክትገብር ግን ኩሉ ግዜ ረብሓ ኣለዋ። ስለዚ ንናይ ሶማልያ መራሕን ከምኡ ድማ ንናይ ኤርትራ መራሒ ብፍሉይ ንግብፂ ንክመፁ ፕሬዚደንት ኣልሲሲ ዕድመ ገይሩሎም ኣሎ እዩ ዝበሃል ዘሎ። እዛ ምብፃሕ ተገይራ ዝነበረት ድማ ቅድሚኡ እውን ፍሉይ ዴሌጌሽን ናይ ግብፂ ንሶማልያ ከይዱ ነይሩ እዩ። ስለዚ እቲ ኩነታት ኣብ ቀርኒ ኣፍሪቃ ዝኽየድ ዘሎ ኩነታት ኣብ ዝለዓለ ጥርዚ ኣብ ዘለወሉ ኩነታት፣ እዛ ስእሊ እዚኣ ግን ብዙሕ ኣዛራቢት ኮይና ነይራ። ዑስማን ሳልሕ ሚኒስትሪ ጉዳያት ወፃኢ ናይ ኤርትራ በይኑ ዝኾነ ወረቐት ከይሓዘ ጠጠው ምባሉ ብዙሕ ሰብ ፖስት ገይርዋ ነይሩ። እቲኣቶም እናፀሓፉ እናበሉ እንከለዉ ኤርትራ ከመይ ገይራ እያ ኣሲስታንት ዘይብሉ ወይ በይኑ ኣብዚ ኩነታት ቀሪቡ ትብል ኣዛራቢት ኮይና ነይራ። በቲ ኮይኑ በቲ ግን እዚኦም ዴሌጌሽን እቶም መራሕቲ ናይ ኤርትራ ነቶም ንኣሽቱ ከሳትፉ እንተዝኽእሉ ኣዝዩ ኣገዳስነት ምሃለዎ። ምክንያቱ እቲ ንእሽተይ ወለዶ ኣብ ከምዚ ቶፕ ኔጎሲዬሽን ሲ ስለምንታይ ኣትዩ ከሳሲ ዘይክእል? ንፅባሕ ንግሆ ምስግጋር ናይ ስልጣን፣ ምስግጋር ናይ ሓላፍነት፣ ምስግጋር ናይ ስራሕ ብኸመይ ክኸውን? ንመብዛሕትኡ ኤርትራዊ እውን ከምዚ ዓይነት ክርኢ ከሎ ፅቡቅ ከም ዘይስምዖ ርግፀኛ እየ። ምክንያቱ በዓል ዑስማን ሳልሕ ነባሪ ሰብ የለን። ፅባሕ ንግሆ ክሓልፉ እዮም። መን እዩ ክትክኦ እቲ ቦታታት? ስለዚ ዋላ እኳ ይምህርዎም ኣለዉ፣ መተካእታ ኣለዎም እንተበልና ኣብ ከምዚ ዓበይቲ ኣኼባታት ኣትዮም እንተዘይተኸታቲሎም ነቲ ኩነታት ግን ንዓታቶም በዓል ዑስማን ሳልሕ ንዘበናት እዮም ኣገልጊሎም ዘለዉ። ስለዚ ተካእቲ ወለዶ ኣብቲ ጎኖም ኮይኖም ነቲ ዝግበር ዘሎ ብምፅሓፍቲ ብገለመለ ልክዕ እቲ ከምኡ ሓላፊ ዘሎ ኣብ ጎኑ ዘሎ እቲ ናይ ግብፂ እውን ይፅሕፍ የለን። ብሓፈሻ ግን ኣሲስታንትስ ኣለዎ ነቲ ዝተባህለ ኩሉ ወሲዶም ናብ ሚድያ ዝወስዱ። ስለዚ ኤርትራ ከ ስለምንታይ ኣሲስታንት ዘይህልዋ ዝብል ብዙሕ ግዜ ኣዛራቢ ኮይኑ ዝነበረ ኣብ ሚድያ እዛ ስእሊ ብዝተፈላለየ መንገዲ ከገማድሕዋ ቀንዮም። ግን ዋላ እኳ ንብዙሕ ኣጀንዳታት ክጥቀምሉ እንተፈተኑ እቲ ነጥቢ ግን ኣገዳስነት ዘለዎ እዩ። ተፈሊጥካ ድዩ ዋላ ብጌጋ እዩ ከምኡ ኮይኑ? ብዙሕ ግዜ ዑስማን ሳልሕ ኣብ በይኑ ኣብ ኣኼባታት ክሳተፍ ከሎ ስለ ንርኢ እቲ ከም ኤርትራዊ ድማ ዝኾነ ነገር ከም ዝስምዓካ ፍሉጥ እዩ። So ሕጂ ናበይ ክምለስ ኢና? ናብቲ ብወገን ሶማልያ ዝግበር ዘሎ። እዚ ብወገን ኤርትራ ክኸውን ከሎ ሶማልያ ድማ ኣብ ጽዑቕ ዲፕሎማስያዊ ከይዲ እያ ዘላ። ስለዚ ሶማልያ ከዓ ምስ ቻይና ዝገብርዎ ዘለዉ ጻዕሪ ብዝለዓለ ናህሪ ይቕጽልዎ ኣለዉ። እዚ ከዓ ንዓታቶም እውን ኣገዳስነት ኣለዎ እዚ ኩነታት እዚ። ስለምንታይ? ሶማልያ ንኢትዮጵያ ካብ ወታደራዊ ብዲፕሎማስያዊ ዝያዳ ጸቕጢ ክገብሩላ እዮም ዝፍትኑ ዘለዉ። ውጽኢት እውን የምጽኣሎም ኣሎ። ስለዚ ኣሜሪካ ከም ንሪኦ ዘለና እቲ ኩነታት ኣብ ካልእ ከይድዋ ስለ ዘሎ ንኢትዮጵያ ንውግእ ክዕድሙ ክሕግዝዋ ከም ዘይክእሉ ፍሉጥ እዩ። ዋላ እኳ ኣብቲ ሶማሊላንድ ዘሎ ኩነታት ናይ ነዳዲ ቦታታት ሽርክነታት እዚ ዘሎ ሃጓፍ ክቕጽል ይደልይዎ እንተኾሉ ዳብል ስታንዳርድ እዩ ዘለዋ ኣሜሪካ። ክልተ መርገጺ እዩ ዘለዋ። ንሶማልያ ገለ ክትብል ከላ በቲ ድማ ንኤርትራ፣ ኖ ሶሪ፣ ንሶማልያ ልኡላውነታ ክኽበር ኣለዎ፣ ኢትዮጵያ ድማ ትገብሮ ዘላ ክትጥንቀቕ ኣለዋ ክትብል ከላ ብታሕቲ ግን ኢትዮጵያ ክትገብሮ ዘላ ይደልይዎ ኣለዉ። ስለምንታይ? ኣብ ሶማሊላንድ ከም ሃገር ተቐባልነት ንክትረክብ እሞ ኣብኡ ረብሓ ከሳልጥዎ ዝደልዩ ናይ ዕደና ከምኡ እውን ወተሃደራዊ ቦታታት ክገብርዎ ዝደልዩ ኣለዎም። ስለዚ ዓዲ እንግሊዝ ይኹን ኣሜሪካ ክልተ ስታንዳርድ ሒዞም እዮም ዝኸዱ ዘለዉ። ቻይና ድማ ነዚ ስለ ዝፈለጠት ጽቡቕ ጌራ ክትሃርሞም ጀሚራ ኣላ። በቲ ሓደ ኢትዮጵያ ካብ ጅቡቲ ሃዲማ ናብ በርበራ ክትከይድ ከላ ኣፍ ደገ ባሕሪ ክትወስድ ስለ ዝደለየት ጥራይ ዘይኮነሲ ነቲ ኣብ ወደብ ጅቡቲ ሙሉእ ብሙሉእ ኣብ ትሕቲ ቻይና ንዘሎ ገዲፋ ኣብ ናይ UAE ናይ ኢማራት ወደብ ከይዳ ናብኡ ክትጥቀም ስለ ዝኾነት ብድሕሪ መጋረጃ ኢማራት ትሰርሖ ዘላ ስራሕ ከም ዝኾነ ፈሊጦም ኣለዉ። ኣፍ ደገ ባሕሪ ወይ ከዓ ወደብ ክትሰርሕ ኣይኮነትን ኢትዮጵያ። ካብ ቻይና ከይዳ፣ ካብ ናይ ቻይና ትጥቀመሉ ዘላ ወደብ ከይዶም ኣብ ናይ UAE ዘመሓድርዎ ወደብ ናይ በርበራ ክኸዱ ስለ ዝደለዩ ምዃኖም ተረዲዎም ኣለዉ። ስለዚ ቻይና ምሉእ ብምሉእ ኢትዮጵያ ነቲ ቻርተር ናይ ሕብረት ኣፍሪካ፣ እዚ ከዓ ናይ ዝኾነት ሃገር ግዝኣታዊ ዶብ ክትሰግርን ክትጥሕስን ከም ዘይብልካ፣ ዝኾነ ነገር ምስ ስምምዕ ምስ ሶማልያ ክትገብር ኣብ ሶማሊላንድ ድዩ ኣብ ካልእ ምስ መንግስቲ ፈደራላዊ መንግስቲ ሶማልያ ክግበር ከም ዘለዎ፣ ከምቲ ናይ ቀደም ፕራይም ሚኒስተሮም ዝብሎ ዝነበረ ከምኡ ክኸውን ከም ዝግባእ። China supports the federal government of Somalia in safeguarding national unity, sovereignty and territorial integrity ብምባል ነቲ ቻርተር ናይ UN ቻርተርን ናይ ቻርተር ናይ ሕብረት ኣፍሪካን ብምጥቃስ እቲ ሶማሊላንድ ኣካል ናይ ሶማልያ ምዃና ብምግላፅ ኣብ ጎኒ ሶማልያ ደው ኢላ ኣላ። So ከም ንሪኦ ዘለና እቲ ኩነታት ቻይና ኢዳ ከየእተወት መን ጎል ክኣቱ ትደሊ ኣላ? ኣሜሪካ ትገብሮ ዘላ ኣካይዳ በይና ክትጥበሰሉ፣ እቲ ኣብ ሑቲ ትገብሮ ዘላ፣ ኣብዚ ከባቢ ትገብሮ ዘላ መንገዲ በይና ክትጉድኣሉ፣ በይና ኣብ ሽግር፣ በይና ተፀላኢት ክትከውን። ዝኾነት ኣሜሪካ ዝመረፀቶ ቻይና ኣውቶማቲካል ኣንፃር እያ ትኸውን፣ ደንጉያ እያ ከዓ ትኸውን። ካልኩሌት ገይሮም ዝህቡኽ ምክንያት የብሎምን። ቀስ ኢሎም ካልኩሌት ገይሮም ኣሜሪካ ዝኸደቶ ኣንፃር እዮም ዝኾኑ። ስለምንታይ? ሞር ተፈታውነት ከም ዝረኽቡ ይገብሮም ኣሎ። እዚ ማለት ግን ምስቲ መርገፂታትን መትከላትን ናይ ቻይና ድማ ዝኸይድ እዩ። So again ኣፈኛ ናይቲ ሚኒስትሪ ፎሬን ሚኒስትር ናይ ቻይና እዩ። China stands for upholding the purpose and principles of UN Charter። ስለዚ ዋላ ኣንፃር ኣሜሪካ ውራይ ኢላ ዘይኮነ ትኸውን ዘላ፣ ነቲ ዓለም ለኻዊ ሕጊ እያ ትኸብር ዘላ። ዓለም ለኻዊ ሕጊ ድማ እንታይ ዝብል? ነቲ ቻርተር ናይ UN ከምኡውን ናይ ሕብረት ኣፍሪካ ክትቅበል ኣለካ ኣብ ኣፍሪካ። እሱ ድማ ልኡላውነትን እቲ ግዝኣታዊ ዶብ ናይተን ሃገራትን ክኽበር ከም ዘለዎ ይፅውዕ። ስለዚ ቻይና ከምዚ ክትብል ከላ ዋላ እኳ ምስ ኢትዮጵያ ብዙሕ ዲልስ ልዕሊ 14 ቢልዮን ዕዳ ኣለቂሓታ ዘላ ተኾነት ንኢትዮጵያ ኣቢ ዝገብሮ ዘሎ ዕንደራ ኣብቲ ዞባ ንዘለዋ ሽርክነትን ምስ ሃገራት ኣፍሪካ ንዘለዋ ስምምዕን ብኡ ተፀልያ ነቲ ረብሓ ናይ ኣቢ ወይ ከ ናይ ኢትዮጵያ ኢላ ምስ ካልኦት ሃገራት ፀገም ክትፈጥር ኣይደልን እያ ዘላ። ስለዚ ኣብ ጎኒ ኤርትራ፣ ኣብ ጎኒ ሶማል፣ ኣብ ጎኒ ጅቡቲ፣ ኣብ ጎኒ ሶማሊላንድ ብምዃን ኣብ ካልኦት ሃገራት ምስ ሃገራት ኣፍሪካ ብመትከል ክትሰርሕ ከም ትደሊ ዘላ ቻይና ተነፅር ኣላ። እዚ ድማ ንኣቢ ብኩሉ ኮርነር ከም ዝኸውን ዘሎ ዳርጋ ኩሎም ሓይልታት ኣንፃሩ መርገፂ ከም ዝህልዎም ይገብር ኣሎ። ስለምንታይ ብዛዕባ እዚ ንዛረብ ኣለና? ኣማኻሪ ናይቲ ፕራይም ሚኒስተር እቲ ኑር ሕሴን ድዩ ገለ ዝበሃል ንሱ ሓድሽ መግለፂ ውፅኡ ነይሩ ትማሊ። እንታይ ኢሉ ስኸ? ነቲ ናይ ኣባይ ግድብ ዲጋ ወይ ከዓ ሓፅቢ ናይ ኣባይ እቲ ገርድ ዝበሃል ንዑ ክንሰርሕ ከለና ዓለም ሙሉእ ኣንፃርና እያ ነይራ። ኣንፃር ኩሉ ተፃብኦታት ግን ዓቢ ዲጋ ክንሃንፅ ክኢልና። ሕጂ እውን ናይ ኣፍደገ ባሕሪ ዓለም ኩሉ ትፃብኣና ኣላ፣ ሱቕ ኢልና ክንቅፅል ኢና ብምባል ነቲ ዘሎ ኩነታት ክኸድዎ ምዃኖም ኣቢ ኣፅቂጡ እዩ ዘሎ። ጠቕላላ ይዛረብን እዩ ዘሎ። ስለምንታይ ይርእዮ ኣሎ። ምናልባት ቅኒ ኢሉ ኖ ኖ እዚ እውን ገዲፍናዮ ኣለና ክብል ከም ዝኽእል እውን ኣቢ መርገፅታቱ ምቕያር መጀመሪ ኣይኮነን። ኣትሊስት ኣንፃር ኤርትራ ክንደይ ግዜ መርገፂ ቀይሩ ኣሎ። ስለዚ እቲ ኩነታት ብቕልጡፍ ብከምዚ መንገዲ እናማዕበለ ይኸይድ ንርእዮ ኣለና። ብኩሉ መዳይ ድማ እቲ ኩነታት ካብ መዓልቲ ናብ መዓልቲ እናነፀረን እናተሓላለኸ ይኸይድ ኣሎ። ሶማልያ ድማ ብብዙሓት ሃገራት፣ ስዑድያ መግለፂ ሂባ ኣብ ጎኒ ሶማልያ ኮይና፣ ቀጠር ኣብ ጎኒ ሶማልያ ኮይና ኣላ። እታ እንኮ ተሪፋ ዘላ UAE እያ። ሶማልያ ድማ ኣብዚ እዚኣ ከነፅረልኩም ብዙሓት ሰባት ነዚኣ ዘረባ እዚኣ ክደጋግማ። ካብ ቀደም ሶማልያ ኣብ ዝሓለፈ ዓመታት ምስ ቀጠርን ምስ ቱርክን ዝያዳ ይሰርሑ ነይሮም። ተረዲኹም ኣለኹም? ሽዑ እዚ ሕጂ ዘሎ ፕሬዚደንት ምስ መፀ ንቀጠርን ንቱርክን ገዲፉ ናብ ኢማራት ብምኻድ ምስኦም ክሰርሕ ጀሚሩ። ብዙሓት ድማ ይቃወምዎ ነይሮም። ኢማራት ግን ብዙሕ ድዋጆኮ ትፃወት ዝነበረት ሃገር፣ ነታ ሶማልያ ክትበታትና ትደሊ ዝነበረት ሃገር እያ። ስለዚ ሕጂ እውን ካብቲ ጌጋኻ ተማሂርካ ናብቶም ቀንዲ መሻርክትና ይብሉ ኣለዉ እሶም፣ ምስ ቱርኪ፣ ምስ ግብፂ፣ ምስ ቀጠር ክሰርሕ፣ እታ UAE ትበሃል ሃገር ድማ ኣብ ቀርኒ ኣፍሪካ ዋላ ናይ ኣሜሪካ ኮይ ናይ ኣሜሪካ ኢንስቲትዩሽን ሓደ ትካል እንታይ ኢሉ ነይሩ? UAE ትኽተሎ ዘላ ሓደገኛ መንገዲ ንቀርኒ ኣፍሪካ ንብሙሉእ ኣብ ሓውን ኣብ ውግእን ክእቱ ዝደሊ እዩ። እዚ ድማ ፀቢብ ረብሖም ከሳልጡ፣ ንሱዳን ኣብ ምምቕቓል፣ ንኢትዮጵያ ኣብ ምብትታን፣ ንሶማልያ ኣብ ምብትታን፣ ኣብ ኤርትራ እውን ዘይፈተንዎ የለን። ስለዚ እዛ ሃገር እዚኣ መዕገቲ ተዘይተገይርዋ፣ ኢማራት ሃገር ማለት እዩ፣ ነዚ ዞባ እዚ ኣብ ዝለዓለ ዲቕ ዝበለ ሽግር ክተእትዎ እያ፣ ልክዕ ከምቲ ኣብ የመን ትገብሮ ዘላ ብምባል ከሲሶማ ነይሮም። ስለዚ እዚ ኩነታት ብቕልጡፍ ዝምዕብለሉ ዘሎ እናረኣናዮ ክንከይድ ኢና። I just wanna show you more information ብዛዕባ እዚ። እዚ ከምዚ ኢሉ እናኣጋጠመ ከሎ እቲ ሚኒስትሪ ጉዳያት ወፃኢ ናይ ግብፂ ንኤርትራ መፂኡ ከሎ exactly ኣብቲ ሞሜንት እቲ ድማ ሚኒስትሪ ጉዳያት ወፃኢ ናይ ኣሜሪካ ኣብ ግብፂ መፂኡ ነይሩ። Which means ፕሬዚደንት ናይ ግብፂ ቶፕ ዲፕሎማት ናቱ ድሕሪኡ እቲ ዝለዓለ ስልጣን ዘለዎ ንኤርትራ ሰዲዱ ነይሩ። ብኣገዳስነት ዘለዎ ኣገዳስነት ናቱ ግን ዲጋ ናይ ኢትዮጵያ ጥራይ ኣይኮነን፣ ናይ ቀይሕ ባሕሪ ጉዳይ እዩ ናብ ኤርትራ መፂኦም ዘለዉ። ስለዚ ግብፂ ሚኒስትሪ ጉዳያት ወፃኢ ናታ ንኤርትራ ሰዲዳ ኣላ ክበሃል ከሎ ናይ ኣሜሪካ ድማ ንግብፂ ክመፅእ ከሎ ኤርትራ ኣብቲ ጉዳይ ናይ ቀይሕ ባሕሪ ዘሎ ምስ ኣሜሪካ ኢንዳይሬክትሊ ርክብ ክህልዎም ከም ዝኽእል እውን ገለ ነገር እየ ተንበሃልካ። እንታይ ማለት እየ እዚ? ግብፂ ንኤርትራ፣ ኣሜሪካ ንኤርትራ ትእዝዛ ኣላ ማለት ኣይኮነን። ብኻልእ ኣዘራርባ ግብፂ ምስ ኤርትራ ኣላይንድ ወይ ካብ ሓደ መስመር ክመፃ ከለዋ ኣንፃር ናይ ኣሜሪካ ረብሓ ይኸዱ ከም ዘየለዎ ኤርትራ እውን በዚ የነፅረልካ። ስለዚ ምናልባት እዚ ኩነታት እዚ ከይዲ እዚ ንኤርትራ ካብቲ ናይ ኣሜሪካ ዘለዋ እገዳ የገላግላ ኸውን ዝብል ተስፋ ኣለና። ኣነ ካብዚ ክሪኦ ከለኹ ኣነ ከንብቦ ዝኽእል እዚ ኩነታት እዚ ኮይኑ ይስምዓኒ። ስለዚ ኤርትራ ነቲ ካርድ ናታ ፅቡቅ ጌራ ትፃወተሉ ዘላ ኮይኑ ይስምዓኒ። ነቲ ዘለዋ ዲፕሎማስያዊ ጭዋዳ ብትኽክል ትጥቀመሉ ዘላ ኮይኑ ይስምዓኒ። ምናልባት እዚ ድማ ከም ውፅኢቱ እቲ እገዳ ኣብ ልዕሊ ኤርትራ ዘሎ ክወርድ ዝኽእል ኮይኑ ይስምዓኒ። So እዚ እውን ኬርፉሊ ሞኒተር ክንገብሮን ክንከታተሎን ዘለና ኮይኑ ይስምዓኒ ማለት እዩ። ከም ተወሳኺ ድማ ኣቐዲመ እውን ገሊፀልኩም ነይረ። እዚ ትሪእዎ ዘለኹም ሚኒስትሪ ጉዳያት ወፃኢ ናይ ቱርኪ እዩ። ምስ ኣምባሳደር ናይ ቱርኪ ይመስለኒ ኣብኡ ተራኺቦም። እሱ እውን ናይ ቱርኪ ንሶማሊ ክትሕግዛ ከም ትደሊ ዝገልፅ ሓበሬታ ኣሎ። ስለዚ ሶማልያ ብዙሕ ደገፍ ናይ ዲፕሎማሲ ኣለዋ። ምክንያቱ እቲ ኣቀማምጣ ናታ ስትራቴጂክ ቦታ ናታ ብዙሓት ሃገራት ኣብኡ ቦታ ስለ ዝደልዩ ብዝተፈላለየ ወገን ደገፍ ትረክብ ኣላ። በንፃሩ ኤቭሪ ታይም ነፍሲ ወከፍ ግዜ ሶማልያ ደገፍ ረኺባ ክትበሃል ከሎ ድማ ኢትዮጵያ ተነፅሎን ፀቕጥን የጋጥሞም ከም ዘሎ። እዚ እውን ተመሳሳሊ ግብፂ፣ ስዑድ ዓረብ ነቲ ኩነታት ልኡላውነት ክኽበር ከም ዘለዎ ብተዘዋዋሪ ብቐጥታ እኳ ንኢትዮጵያ እንተዘይወቐሰታ ኣብ ጎኒ ሶማልያ ከም ዝተሰለፈት ዝገልፅ ሓበሬታ እውን ወፂኡ ነይሩ። ስለዚ ኣገይን ብተደጋጋሚ እንሪኦ ዘለና እንተሎ ሶማልያ ደገፍ ከም ትረክብ ዘላ። ሓንቲ ብዚኣ ኣላ ኣገዳሲት ነጥቢ፣ ኢጋድ ኣብ ዝሓለፈ ኣቦ ወንበር ናይ ኢጋድ ፕሬዚደንት ናይ ጅቡቲ ዘሎ ዑመር ግለ እዩ። ንሱ ድማ ደንጉዩ ፕሬዚደንት ናይ ሶማልያ ንኤርትራ ምስ ከደ እዩ መግለፂ ውፅኡ። ኤርትራ እንታይ ትብል ድዩ ዝፅበ ነይሩ? ድሕሪኡ ልኡላውነት ናይ ሶማልያ ክኽበር ኣሎ ብላብላ ኢሉ ነይሩ። ግን ብትኽክል ኣብዚ እዋን እዚ ማእከላይ ኮይኑ ክሽምግሎ ስለ ዘይክእል ንኢጋድ ፍሉይ ኣኼባ ንክገብር ብመንገዲ ፕሬዚደንት ናይ ኡጋንዳ ዩዌሪ ሙሰቪኒ ኮይኑ ንክግበር መግለፂ ወፂኡ ኣሎ። ስለዚ ንዕለት 18 ወርሒ 1 2024 ሓደ ኣኼባ ንክግበር ብመንገዲ፣ ብመርሕነት ናይ ፕሬዚደንት ናይ ዩጋንዳ ዩዌሪ ሙሰቪኒ ነቲ ናይ ኩነታት ናይ ኢትዮጵያ ምስ ሶማሊላንድ ምስ ሶማልያ ዘሎ ንምርግጋእ ነቲ ዞባ ድማ ምናልባት ኮንዶኾን ሓጋዚ ኸውን ዝብል ሓድሽ እማመ ወይ ሓድሽ መስርሕ ተሃንዲሱ ኣሎ። እዚኣ ድማ ኣብ ሶሻል ሚድያ ኣብ ትዊተር ብዙሕ ግዜ ትዘውር ዘላ ኩነታት ኮይና ተረኺባ ኣላ። ስለዚ we see a lot of things ኣብዚ ኩነታት እዚ። እዚ ከምዚ ኢሉ እናሃለዎ ከሎ ብወገን ካልኦት ሓይልታት ዝግበር ዘሎን ዝበሃል ዘሎን እስኪ እናሰማዕና ንኺድ። ከም ትሪእዎ ዘለኹም እዚ ኣዲስ ስታንዳርድ ዝበሃል ናይ ኢትዮጵያ ብዙሕ ግዜ ነዚ ርክብ ናይ ኤርትራን ናይ ግብፅን ብብዙሕ መንገዲ ክርእይዎ ፈቲኖም ኣለዉ። እስከ ካብ ጎረባብትና ከ እንታይ የካየድ ኣሎ ንስማዕ። ግን ሸይጥና ለዊጥና እዩ። ዳስ ጌታቸው ረዳ ሸይጥና እዩ ንዓና። በኹረ ጽዮን ሸይጦምና እዩ። ህወሓት ትበሃል መሬት ሸይጣትና እያ። እንተኾነ ግን ኣብ ጎና ደው ኢልና ኢና ነርና። ክሒዶምና እዮም። ክሒዶምና እዮም። ተደርቢና ክንደይ ሸሓት ኣብዚ ተደርቢና። ቆልዓ ይመጉት ኣሎ። ሽማግለ ትመጉት ኣላ። ጥንስቲ ትመጉት ኣላ። ሕክምና ስኢና። ብደም ብዝሓት ብሽኮር ይቆራረጽ ኣሎ ሰብ። ኣብ ሽግር ኣብ መከራ ኣሎ። መንግስቲ ትግራይ ግን ሃሪስ ይበልዕ ኣሎ። በቃ ሃሪስ ይበልዕ ኣሎ መንግስቲ ትግራይ። መንግስቲ ትግራይ ከምዚ ገይሩ ይብድለና ኢልና ተስፋ ኣይነበርናን። ከልዕለና ኢና እናበልና ጊሓትን ምሸትን ንብዓትና ተነፂብና ንሓድር ኣለና። ቆላ ሒለ ኣይረእየናን መንግስቲ ትግራይ። ኣይረእየናን። ጌታቸው ረዳ ኣይረእየናን። እወ፣ ብበኹረ ጽዮን ኣይረእየናን። ህወሓት ኣይረእየትናን። ንትዴፍ ኣንበሳ ጎብለል ትዴፍ ኣድሕነና በሎ። ጀነራል ኣድሕኑና በሎም። ጎብለል ናይ ኤርትራ ክለዓል ኣሎ። ካልኣይ ጉዳይ ኤርትራ ክለዓል ኣሎ። ኤርትራ ብጣዕሚ ጠንካራ ዓዲ እያ፣ ክነግረካ ማለት እዩ። ናይ ኣሜሪካን ንናይ ምዕራባውያን ተንኮል ካብ ሀ እስካብ ፐ ትፈልጥ ዓዲ እያ። ብፕሬዚደንት ኢሳያስ ዝምራሕ መንግስቲ ናይ ምዕራባውያን ኣካይዳ ኣብ ዝጎደዎ ዝፈጥርዎ ፀገማት ብእሪ ቁፅሪ ይፈልጡ እዮም። ስለዚ ምስ ኤርትራ ለሎ ርክብ ፍትሕ ፈጽም እዩ ዝብል ኢትዮጵያ። ምክንያቱ ማዕቀብ ገይሮም እዮም ትፈልጥ ኢኻ። ሕዚ ሓቢሮም እዮም እንትን ዝብልዎ ኣለዉ። ኤርትራ ስግኣት እስካብ ለለዋ ልሕወሓት ይኾነ ልማንምም ድሕር ስግኣት ሃልይዋ ስግኣታ ክትወግድ ግዴታ እዩ ማለት እዩ። ስለዚ እዚ ባዕሉ እውን ሓደ ጸገም እዩ ማለት እዩ። እዚ ኣሜሪካ ክትፈላልያ ትደልላ ትፈልጥ ኢኻ። ዶክተር ኣብይ ምስ መጹ ዝነበረ ናይ ጽልኢ መንደቕ ኣፍሪሶም ኤርትራን ኢትዮጵያን ጎረባብቲ ዓዲ ብቐጻሊ ሓቢረን ክዓብያ ዝኽእላ። ስለዚ ሚዛን ናይ ግብፂ ተቐባል። ካልኣይ ጉዳይ ኤርትራ ክለዓል ኣለዎ። ኤርትራ ባክ ሓወይ፣ ከመይ ኢልና ንሕና ተጋሩ ኢና ንብልከ? ንሕና እኮ ኣግኣዝያን ኢና እምበር ተጋሩ ኣይኮናን። ትግራይ ትብል እኮ ናይ ሓንቲ ቁሸት ዓዲ እያ። ንባዕሎም እቶም ተጋሩ እኮ ዓድዋ ኢና፣ እዚ እንታይ እዩ ዝበሃል እኮ፣ እታ ዓዶም ወደይ እንዳጠፋኣና እኮ፣ ሽረ ኢና ገለ እንዳበሉ እኮ ይፈላለዩ። እታ ትግራይ ትብል እኮ ናይ ንእሽተይ ቁሸት ዓዲ ምዃና ትፈልጥ ዶ? ዋላ ንዕኦም እኮ እኮ እሞ ጽባሕ ንጎ መን እዩ ከረድኣና? እንታይ ኢና ንገብር ዘለና? ካብ ዝገርመካ ሲ ትግራይ ዓደይ ዓደይ ወላሎ ክበሃል ከሎ ክስዕስዑ እስክሽምሽም ክብሉ ነብሶም ፈርፈር ክብሉ ትሪኦም ከም ኣብ ማይ ዝሑል ዝኣተወት ኣንጭዋ። ብዛዕባ ናይ ደርፍታት ናይ ሰውራ ናይ ኤርትራ ክድረፍ ከሎ ግን ፌድ ኣፕ ዝኾኑ ሰባት ኣለዉ። ስለዚ በየናይ መምዘኒ ሚዛን እዩ እዚ ዝቀየር ዘሎ? ኣብ ናይ ትግራይ ደርፊ ክድረፍ ከሎ ሓላል፣ ናይ ኤርትራ ደርፊ ክድረፍ ከሎ ሓራም። እዚ ንባዕሉ እዚ ፖለቲካ ኣይኮነን፣ እዚ ውድቀት እዩ። እዚ ባዕልኻ ብጽልእን ቂምን ቅርሕንትን ተደኮነት ርእሲ ተልያ እንተኾይና ንዓይ ኣብ ናትካ ጽልኢ ውደቕ ኣይትብለንን ኢኻ። ከም ተወሳኺ እንታይ እዩ? ከምዚ ድሕሪ 80 ገለን ዓመት እዩ ሕጂ እቲ ሕጊ ምኽባር ኤርትራ ከም ሃገር እውን መሰላት ኤርትራ ናይ ምኽባር ዝመስል መግለጺ ንርእዮ ዘለና። እዚ ብምንታይ እዩ ተረኺቡ ተተባሂሉ ብጽንዓት መንግስቲ ኤርትራ እዩ ተረኺቡ። ኦ ሎምስ ክኸብደና እዩ፣ ኦ ሎምስ ህዝቢ ዓስዓስ ክብለና እዩ፣ ኦ ሎምስ መንእሰይ ተሰዲዱ እንታይ ሒዝና ከ ክንስጉም ኦ ኢልካ ከይተደሃለን ከይተደናገረን ኣብቲ መስመር ከምቲ ገመል ዝበሎ ማለት እዩ። እዛ ኣርማ ገመል ዝበሃል ኣቕሊልና ኣይንርኣዮ። ገመል ብባህርያቱ ኮምፕሊትሊ ንህዝቢ ኤርትራ እዩ ዝመስል። ገመል ኣብ ነብሱ እዩ ዝኣምን፣ ኣብ ካልኣዩ ኣብ ሳልሳዩ ኣይኣምንን እዩ፣ ሸለብ ገለብ ኣይብልን እዩ። ገመል ዋላ ከውታ ህልም ዝበለ ጸልማት ንበይኑ እዩ ዝጸንሓካ። ገመል ጸልሚቱ ኢሉ ንገዛ ኣይኣቱን እዩ። ገመል በይኑ ኣሎ ኢሉ ከዓ ዋላ ዝብኢ ኣይደፍሮን፣ ነብሪ ኣይደፍሮን እዩ፣ ዋላ በይኑ ከሎ። ሕጂ እዚ ባህርያት እዚ ምስ ገመል የብለካ። እንደገና እቲ ናይ ምጽዋር ባህሪ ኣለዎ ናይ ገመል። ወጻኢ ዝነብሩ ኤርትራውያን ዳያስፖራ ኣብዚ ጉዳይ እንታይ ክኸውን ኣለዎ ዝብል ሕቶ ድማ ጆርጆ ድራር ህይወት ሓቲትኒ ነይሩ። ካብዚ ንኔው ንዑ ዝምልከት እውን ክምልስ እየ። ሓዝ ወዲ ሓወቦይ። ኣንታ ጆርጆ ሓወይ፣ ሕጂ እዛ ሕቶኻ ስምካ ጠቒሰ ብሓቀኛ ስምዒት ክምልሰልካ ፍቐደለይ። ኣብ ኮመንት ተኸታተልቲ ይሓቱኒ ኣለዉ ስለ ዝበልካኒ ክብሪ ከኣ ኣለኒ ናይ ተኸታተልቲ። ኤርትራ መጻኢኣ ደኣ ደቃ ክትመጹ እንዲኹም። ምሁራታ እኮ ካብ ኩሉ ጫፍ ዓለም ክትእከቡ ኢኹም። ደቅኻን ደቀይን እኮ ክራኸቡ እዮም። እዚ ንክኸውን እዞም ዘለና ሞባእ ዝተኸፈልና ወለዶ ኢና። ክሕለፍ ዝጸንሐ ተጻብኦ እኮ ነዚ ህዝቢ ጽባሕ ትበሃል መዓልቲ ዘይብሉ ንምግባሩ እዩ ነይሩ። መቸም ሎሚ መሪሕነት ሻዕብያ እንታይ ከሕልፍ ከም ዝጸንሐ ኣብ ሓደ ዘረኣኢ ምዕራፍ ተበጺሑ እንድዩ። ምግላጹ ኣየድልን እዩ። ቁሩብ ኣብ መንጎኹም ኮይኖም ሃገር ዝዋገዩላ ትማል ትግራይ ትስዕር፣ ሎሚ ኣብይ ይስዕር ዝብሉ ፍጹም ጥፍኣት ሃገር ጥራይ ዝምነዩ ሒደት ሕሱራት ኣለዉ። እዚኦም እሞ ይጽረዩልኩም። ሽዑ ካብዚ ብዚ ዘሎ ገንሸል ወለዶ ሃገር ሒዙ ዝቕበር የለ፣ ባሕሪ ሒዙ ዝመውት የለ። ጽርይትን ሓሳብ ዘይብላን ናይ ባሕራን ምድራን ልብሬቶ ዝሓዘት ኤርትራ ክገድፍ እዩ ዝረባረብ ዘሎ ዝወለዶ። ዋላ እቲ ናይ ሓሳብ ፍልልይ ገይሩ ዝጸንሐ እኮ ውላድ ኤርትራ እዩ። ሓወይ እዩ፣ ሓፍትኻ እያ። ክንእከብ እኮ ኢና። እንተተላዚብና ስለ ንጽብቕ እዮም። ናይ ብሓቂ ኣገናዕ ኣወል፣ really, really, I like እቲ መሰጅ ናቱ። ብኸምኡ እየ ደጋጊመ ዘምጽኣ እዛ መልእኽቲ ናይ ኣወል። ናይ ብሓቂ ነታ ቀጻልነት ናይቲ ሃገር ብርድኢት ዝዛረብ ዘሎ ካብ ውሽጢ ኤርትራ ኸኣ ስለ ዝመጽእ ዘሎ እዚ ዓይነት ኣተሓሳስባ ኣብቲ ኣብ ኤርትራ ብምህላው ተስፋ ይህበኒ። ምኽንያቱ ፍልልይ ናይ ሓሳብ ክህሉ ይኽእል እዩ። ነታ ሃገር ኣቐዲሙ ክሳብ ዝሰርሐ ዝብል ዘረባ ካልኦት ሰባት ድማ ክንክተሎ ክንክእል ኣለና። ንእሽተይ ሓሳብ ስለ ዝተፈለየ መመጺኻ ከም ዓብዪ ጎቦ ጌርካ ጸላእቲ ካብ ተብዝሕ ኣብቶም ዓንዲ ናይቲ ሃገር ዝኾኑ ወይ ከዓ መትከላት ናይቲ ሃገር ኣብቲ ናጽነቱ፣ ታሪኹ፣ ልኡላውነቱ፣ ክብርታቱ ዝኣመነ ኣብታ ኣተሓሳስባ ናይ መርሕነት ድዩ ናይ ገለመለ ገለ ፍልልይ ሓሳብ ስለ ዘሎ ጠቕላላ ኤርትራዊ ኣይኮነን ኢልካ ምዝራብ ጌጋ። ስለዚ እዚኣ ዘረባ እዚኣ ዝያዳ እያ ደስ ትብለኒ። ደጋጊመ እውን በምፃ ምስቲ መልእኽቲ ክምለሳ ኢና። ንእሽተይ ምስዚኣ ዝሰምዓ ዝፀናሕኩ መልእኽቲ ብዙሕ ግዜ እናሰማዕኳ ደስ ትብለኒ መልእኽቲ ምሳ ከተሓዛ ስለ ዝደለኹ እየ። 10 ገለ ዓመታት፣ 10 ዓመት ዘይኮነ 10 ደቂቕ ካብ ወለድኻ ይኩን ካብ ስድራኻ ኣይከኣልን እዩ። ብጣዕሚ ከቢድ እዩ። ኣነ በቃ ናፊቀ በስ። ወላሂ ብጣዕሚ በቃ ብጣዕሚ። ትናፍቁ ዶ? ወላ ገንዘብ እዩ፣ ገንዘብ ኢኹም ትናፍቁ? እዚ ረሳሕ ገንዘብ ኢኹም ትናፍቁ? ኣነ ስድራይ ናፊቀ። ወላሂ። ሓወይ፣ ሓፍትኻ እያ። ክንእከብ እኮ ኢና። እንተተላዚብና ስለ ንጽብቕ እዮም ጽባቄና ክድውኑ ክሰርሑ ጸኒሖም። ደቅና ንምሃር፣ ህዝብና ነንቅሕ፣ ንፋቐር፣ ነተሓቋቁፍ። ኣብ ምስራሕ ሃገርን ሕብረተሰብን 30 ዓመት ውሑዳት እየን። ሻዕብያ መዋእል ከም ዝገዝአ ጌርካ ክግበር ዝጸንሐ ሽዱዱድ ብዓቕሊ ተሳዒሩ እዩ። ምጽዋርና እዩ መልክዕና፣ ምትእምማንና ከጥፍኡ እዮም ክሰርሑ ጸኒሖም። ሃገር ጠሚኻ እያ ትስራሕ፣ ተሰሪሓ ድማ ሳላ እዚ ዓቃል ሓፋሽ። ስለዚ መንግስትን ህዝብን ኤርትራ ካብ ኣብ ወጻኢ ዘሎ ህዝቡ ዝጽበዮ ስኒት እዩ። ልቦና፣ ሓድሕድ ምትሕቑቋፍ፣ ምምህሃር። ብኸምኡ እየ መምህር ዘኽብር ኣነ። ናይ ዝኾነ ይኹን ዓውዲ መምህር የድልያ እዩ ሃገርና። ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ሕብረተሰብን ብሓፈሻ እዛ መልእኽቲ ናይ ኣወል ምስታ ናይ ወዲ ሓጂ ስምዒትካ ትተናኽፍ ኩነታት፣ እቲ ኣናብባ ብደገን ብውሽጥን ጽቡቕ ይመጽእ ኣሎ። ስለዚ እቲ ህዝቢ፣ እቲ ትጽቢት ናይቲ ሃገር ወይ ከዓ ናይቲ ቀጻልነት ናይቲ ሃገር ከውሕዝ ዝኽእል ሓድነትና፣ ስምረትና፣ ኣብ መትከል ናይቲ ሃገር፣ ነቲ ሃገር ንክትቅጽል ኣበርክቶና ንምዕዛዝ፣ ልዕሊ ኩሉ ድማ ነቲ ሃገር ኣቐዲምካ ብዙሕ ስራሕ ተሰሪሑ ኣሎ። ነቲ ዝቕጽል ዘሎ ስራሕ ድማ ነፍሲ ወከፍ በበጃሙ ኩልኻ ሓደ ዓይነት ልቢ፣ ሓደ ዓይነት ሓሳብ ክህልወካ ዘይኮነ፣ ኣብቲ ኣገዳሲ መሰረት ናይቲ ሃገር እንድሕር ኣሚንካ፣ ምኽንያቱ ሓደ ጽርግያ ኣይኮነን ንሮማ ዝወስደካ፣ ዝተፈላለዩ ጽርግያታት ንሮማ ይወስደካ ይብሉ ብእንግሊሽ። ስለዚ ኣብ መወዳእታ እቲ ዕላማ ነቲ ሃገር ከማዕብል ክሳብ ዝኸኣለ ብትኽክል ብናተይ መንገዲ ጥራይ ኪዱ፣ ኣነ ዝበልክዎ ጥራይ ቅኑዕ ይብል ኣለኹን፣ ኣነ ካልኦት መንገድታት እውን ቅኑዓት ክኾኑ ይኽእሉ እዮም። ኣገዳሲ ግን እቲ ሃገር ንኽትህሉ ነቲ ሃገር ከውሕዝ ዝኽእል ሓሳብ ክህልወና ኣለዎ። ካብቲ ኩልና ክንሰማማዓሉ ዘለና ድማ ኤርትራ ብህዝባ እያ ክትዓቢ ትኽእል። ህዝባ ድማ ሕብረት ክገብር ኣለዎ። እቲ ሃገራውነት ናቱ ከዕቢ ክኽእል ኣለዎ። ሃገራውነት ድማ ከመይ ጌርካ እዩ? ነቲ ክውንነት ብምቕባል፣ ታሪኽ ናይቲ ህዝቢ፣ ክብርታት ናይቲ ህዝቢ፣ ሓድነት ናይቲ ህዝቢ፣ ንሱ ንኽድንፍዕ እንተሰሪሕና፣ እታ ሃገር ናብ ዝበለጸ መድረኽ ክትከይድ ትኽእል እያ ዝብል እምነት ኣለኒ። And I hope ኩልና ድማ እጃምና እናበርከትና ነቲ ሃገር ንቕድሚት ክንወስዳ። እዚ ክንገብር ተኾይና ግን መጀመርያ ምትእምማን ክንሃንጽ ክንክእል ኣለና። ናይ ሓሳባት ፍልልይ ንቡር ከም ዝኾነ ፈሊጥና ማለት እዩ። 2024 again፣ ዋላ እኳ ኣብ ዙርያና ብዙሕ ጸገማት እንተሎ፣ ጽቡቕ ነገር ክመጸላ ዝኽእል ዓመት እያ ኢለ ይኣምን። ነዚ ንምግባር ግን ኣብ ጓል መንገዲ ሓሸውየ፣ ዝተፈላለዩ ዕግርግር ክፈጥሩልና፣ ፍልልይ ነቲ ናይቲ ህዝቢ፣ ኣብቲ ፍልልዩ ዝነብሩ ህዝቢ ኣለዉ። ከምዚ ኣወል ክብላ ዝጸንሐ፣ ኣብ ፍልልይና ዝነብር፣ ካብ ፍልልይና ዝረብሕ ኣካላት ኣሎ። ካብዚ ወጺና ነቶም ንኣሽቱ ንኣሽቱ ክፈላልዩና ዝኽእሉ ከም ዘለዉ ሸለል ኢልካ ኣብ ዓበይቲ ነገራት ኣተኲርና እንተኸድና ዝበለጸ ዓመት ክኾነልና ይኽእል እናበልኩ ናይ ሎሚ ኣርእስቲ ኣብዚ ክውድእ፣ ነቲ ኩነታት እናረኣኹ ድማ ዝመስለኒ ነገር ክገብረልኩም ክፍትን እየ። ገለ ገለ ካባይ ዝፍለ ሓሳባት ክህልወኩም ይኽእል፣ ብሃናጺ ኣብ ኮሜንት ሰክሽን ግበሩ። ደገፍኩም ኣይተቋርጹ፣ ላይክ ግበሩ፣ ሼር ግበሩ ነዚ ቪድዮ እናበልኩ ክሰናበተኩም እየ። ኣብ ካልእ ክሳብ ንራኸብ ጸጽቡቕ ይምነየልኩም። ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና